ስለዚ ኩላትና ብሓንሳእ ኮይና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣብቲ ዘለናዮ ከለና፣ ወንጌል ዮሃንስ ምዕራፍ 5 ካብ ጥቕሲ 1 ስጋዕ 16 ዘሎ ብሓንሳእ ከነንብቦ ኢና። ጥቕሲ 1 ጀሚርና። ድሕሪ እዚ ድማ በዓል ኣይሁድ ኮነ። የሱስ እውን ናብ የሩሳሌም ደየበ። ኣብ የሩሳሌም ኣብ ጥቓ ደገ ኣባጊዕ ከኣ ብእብራይስጥ ቤት ሄስዳ ዝበሃል ሓሙሽተ ገበላት እተገብሮ ቀላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማት፣ ዕዉራትን ሓንካሳትን ድኑሳትን ይድቅሱ ነበሩ። እንሓንሳእ ሓደ መልኣኽ ናብታ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከኣ ኣብኡ ነበረ። የሱስ ድማ ነዚ ደቂሱ ምስ ረኣዮ፣ ነዊሕ ዘመን ምሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከኣ፣ "ጐይታይ፣ እቲ ማይ ምስ ተንቀሳቐሰ፣ ናብቲ ቀላይ ዘውርደኒ ሰብ የብለይን። ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ" ኢሉ መለሰሉ። የሱስ ከኣ፣ "ተንስእ፣ ዓራትካ ኣልዕል እሞ ኺድ" በሎ። እቲ ሰብኣይ ብኡ ንብኡ ሓወየ፣ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ሰንበት ነበረት። ስለዚ ኣይሁድ ነቲ ዝሓወየ ሰብኣይ፣ "ሎሚ ሰንበት እያ እሞ ዓራትካ ክትጸውር ኣይተፈቕደልካን" በልዎ። ንሱ ግና፣ "እቲ ዘሕወየኒ እዩ ዓራትካ ኣልዕል እሞ ኪድ ዝበለኒ" ኢሉ መለሰሎም። ንሳቶም፣ "እቲ ዓራትካ ኣልዕል እሞ ኪድ ዝበለካ ሰብኣይስ እንታዋይ እዩ?" ኢሎም ሓተትዎ። እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለ ዝነበረ እሞ የሱስ ድሕር ኢሉ ስለ ዝነበረ፣ ንሱ መን ምዃኑ ኣይፈለጠን። ድሕርዚ የሱስ ኣብ ቤት መቕደስ ረኸቦ እሞ፣ "እንሆ ሓዊኻ፣ ካብዚ ዝገድድ ከይረኽበካስ መሊስካ ኣይትበድል" በሎ። እቲ ሰብኣይ ከይዱ ንኣይሁድ እቲ ዘሕወዮስ የሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ፣ ኣይሁድ ይሰጉዎ፣ ክቐትልዎ እውን ይደልዩ ነበሩ ይብለና። ኣምላኽ ተፈቒድዎ፣ እቲ ሰዓታት እውን ተኣኺልና፣ እዛ ክፍሊ እዚኣ ዮሃንስ ወንጌል 5ይ ምዕራፍን ዮሃንስ ወንጌል 9ይ ምዕራፍን ኮምፔር ኤንድ ኮንትራስት እናወዳደርና፣ ክልቲኡ ናይ ሎም መዓልቲ ክንሪኦ ደልየ ዘለኹን ተርኪብና ማለት እዩ። ከመይ ዓይነት ልቢ ኾን ይህልወካ? እዞም ክልተ ዓይነት ሰባት፣ ክልቲኦም ሓደ ዓይነት ተገበረሎም፣ ክልቲኦም ግና በበይኖም ከም ዝኾኑ ክንሪኦም ኢና ማለት እዩ። ኣምላኽ ይመስገን። ኩላህና ኣብ ዘለናዮ ኮፍ ክንብል ኢና እሞ፣ እዚ ወንጌል ዮሃንስ ክንሪኦ ከለና፣ መሰረታዊ ዝኾነ፣ ንኻልእ ግዜ ከተጽንዕዎ ከለኹም እቲ መጽሓፍ ቅዱስ ምእንቲ ክጠቕመኩም፣ እዚ ወንጌል ዮሃንስ ካብቶም ካልኦት ሰለስተ ወንጌላት ፍልይ ዝበለ እዩ። ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ እዞም ሰለስቲኦም ወንጌላት ሰናፕቲክ ጋስፕልስ፣ ተመሳሰልቲ ተባሂሎም ይጽውዑ። እቲ ሰናፕቲክ ዝብል ቃል ናይ ግሪኽ እዩ። ክትርጎም ከሎ ንሓደ ነገር ብሓደ ዓይኒ ምርኣይ ወይ ብሓንሳእ ሓቢርካ ንሓደ ነገር ምርኣይ ወይ ተመሳሳሊ ዓይነት ወይ ሓደ ዓይነት ዝኾነ ዝብል ትርጉም እዩ ዘለዎ። ስለዚ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ ንሓደ ነገር ብሓደ ዓይኒ ኩሉ ዘቕረብዎ ተመሳሳሊ፣ ኣብቲ ዝረኣናዮ ኣብቲ ኸኣ እንሪኦ ተደጋጋሚ ኮይኑ ኢና እንረኽቦ። ኣብ ወንጌል ዮሃንስ ምስ በጻሕና ግና፣ ወንጌል ዮሃንስ ምስዞም ሰለስቲኦም ዝጸሓፍዎ ፍልይ ዝበለ፣ ንሳቶም ዘይተዛረብሉ ንበይኑ ካልእ እዩ ዝዛረብ። በበይኖም ምዃኖም ኢና ነስተውዕል። ስለዚ ማቴዎስ ዝጸሓፎ ወንጌል፣ ማርቆስ ዝጸሓፎ ወንጌል፣ ሉቃስ ዝጸሓፎ ወንጌል ኣዝዮም ተመሳሰልትን ተቐራረብትን ከም ዝኾኑ ካብ ኩልና ስውር ኣይኮነን። ዮሃንስ ዝጸሓፎ ወንጌል ግና በቲ ሓሳብ መልእኽቱን ዓላማ መልእኽቱን እኳ ምስ ሰለስቲኦም ወንጌላት ዝሰማማዕ ዘይቃረን እንተኾነ፣ በቲ ኣቀራርብኡን ትሕዝትኡን ግና ካብቶም ካልኦት ወንጌላት ፍልይ ዝበለ እዩ። ቀዳማይ፣ ወንጌል ዮሃንስ ካብቶም ካልኦት ወንጌላት ንኽትርድኦ ቅልል ብዝበለ ኣቀራርባ እዩ ተጻሒፉ። ክጸሓፍ ከሎ ድማ ንዘይኣመንቲ ኣሚኖም ምእንቲ ክድሕኑ እዩ ተጻሒፉ። ንዘይኣመንቲ እዩ ወንጌል ዮሃንስ ተጻሒፉ። ኣብ ወንጌል ዮሃንስ ምዕራፍ 20 ጥቕሲ 30ን 31፣ ብፍላይ 31 እንተርኢናዮ፣ ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም እውን ብስሙ ህይወት ክትረኽቡ እዩ እተጻሕፈ። ክጸሓፍ ከሎ የሱስ ወዲ ኣምላኽ ምዃኑ እቶም ዘይኣምኑ ፈሊጦም ኣሚኖም ምእንቲ ክድሕኑ እዩ ተጻሒፉ። ወንጌል ዮሃንስ ካብቶም ካልኦት ፍሉይ ዝበለሉ ብዙሕ ነገራት ኣሎ። ንኣብነት ኣብ ወንጌል ዮሃንስ ከነንብብ ከለና ምስላታት ኣይንረክብን ኢና። ብዛዕባ ምስላታት ኣይጸሓፈን። ብዛዕባ ናይ መወዳእታ ዘመን፣ ኤስካቶሎጂካል ዝብልዎ ናይ መወዳእታ ዘመን ዮሃንስ ኣይጸሓፈን። የሱስ ኣጋንንቲ ከም ዘውፀአ ኣብ ወንጌል ዮሃንስ ኣይንረክብን ኢና። ለምጻም ከም ዘሕወየ ኣብ ወንጌል ዮሃንስ ኣይንረክብን። ዝርዝር ኣስማት ናይቶም 12 ደቂ መዛሙርቲ ኣይጸሓፈን። ብዛዕባ ልደት ጎይታና ኣይተዛረበን። ብዛዕባ ጥምቀቱ ኣይተዛረበን። ብዛዕባ እቲ ኣብ ከረን ምልዋጥ ዝተለወጦ ዮሃንስ ኣይተዛረበን። ጎይታናን መድሓኒናን የሱስ ክርስቶስ ብሰይጣን ከም ተፈተነ ዮሃንስ ኣይተዛረበን። ናይ ጌተሰማኔ ስቓዩ ብዛዕባ ጎይታ ኢየሱስ ኣይተዛረበን። ብዛዕባ ዕርገቱ ኣይተዛረበን። ኣይነግረናን እዩ ዝኹሉ ማለት ኣብ ወንጌል ዮሃንስ ኣይንረኽቦን ኢና። እቶም ዮሃንስ ዝጠቐሶም ዳርጋ 90 ካብ 100 ካብ ካልኦት ወንጌላት ዘይንረኽቦም እዩ ተዛሪቡ ዘሎ። ምኽንያቱ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ ምስ ተጻሕፉ ደሓር እዩ ወንጌል ዮሃንስ ተጻሒፉ። ስለዚ ዮሃንስ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ ኣንቢቡ ክኸውን ይኽእል እዩ። ዘይተጻሕፈ እሳቶም ዘይበልዎ እዩ ጽሒፉ ማለት። 90 ካብ 100 ኣብ ካልኦት ወንጌላት ዘይንረኽቦም እዩ ጽሒፉ። የሱስ ቅድሚ ልደቱ፣ ካልኦት ካብ ልደት ክጅምሩ ከለዉ፣ ዮሃንስ ግና ቅድሚ ልደቱ ብስጋ ቅድሚ ምግላጹ ከም ዝነበረ፣ የሱስ ክርስቶስ ኣቐዲሙ ከም ዝነበረ ጽሒፉ ኣሎ። ክጽሕፍ ከሎ፣ ክጅምር ከሎ፣ ቃል ካብ መጀመርታ ነበረ፣ እቲ ቃል ከኣ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። ካብቲ ዝኾነ ዘበለ ብዘይ ብኡ ዝኾነ የለን፣ ኩሉ ብኡ እዩ ዝኾነ ኢሉ ክርስቶስ ኣምላኽ ምዃኑ፣ ማዕረ ኣምላኽ ምዃኑ፣ ምስ ኣምላኽ ከም ዝነበረ፣ ካብ መጀመርያ ኣትሒዙ ከም ዝነበረ እሞ ደሓር ግና እቲ ቃል ስጋ ኮነ፣ ጸጋን ሓቅን መሊእዎ ኸኣ ኣባና ሓደረ ኢሉ ኣምላኽ ክንሱስ ስጋ ለቢሱ ኢንካርኔት ኮይኑ ኣብ ማእከልና ከም ተረኽበ ብዛዕባ የሱስ ክርስቶስ ይዛረብ ማለት እዩ። ካልእ ድማ ዝዛረቦ እቲ ኣብ ገሊላን ኣብ ይሁዳን ኣገልግሎቱ ካልኦት ዘይተዛረብዎ ዮሃንስ ዝተዛረበሉ ኣገልግሎት ናይ የሱስ ክርስቶስ ከኣ ኣሎ። እቲ ቀዳማይ ዝተዛረበሉ ኣብ ካልኣይ ምዕራፍ ዘሎ ኣብ ቃና ናይ ገሊላ የሱስ ክርስቶስ እቲ ቀዳማይ ተኣምራቱ ነቲ ማይ ናብ ወይኒ ከም ዝለወጦ ዝነግር ዮሃንስ እዩ። ካልኦት ዘይተዛረቡሉ። ካልእ እውን ኣብ ሳልሳይ ምዕራፍ ምስ ከድና እቲ ኒቆዲሞስ ፈላጥ ሕጊ ምሸት ምስ የሱስ ክርስቶስ ዝተዛረቦ ኣብ ዮሃንስ ኢና ንረኽቦ። ካልኣይ ግዜ እንተዘይተወለድካ፣ ከም ብሓድሽ እንተዘይተወለድካ፣ ንመንግስቲ ኣምላኽ ኣይክትወርሳን ኢኻ። ስለዚ ከም ብሓድሽ ካብ መንፈስ ወይ ካብ ላዕሊ ካብ ኣምላኽ ክትውለድ ኣለካ ኢሉ እተዛረቦ ኣብኡ ነዊሕ ዝርርብ ምስ ኒቆዲሞስ ኣብ ዮሃንስ ወንጌል ጥራይ ኢና ንረኽቦ። ከምኡ እውን ኣብ ራብዓይ ምዕራፍ እታ ሳምራዊት ሰበይቲ ኣብ ካልእ ወንጌላት ኣይንረኽባን ኢና። ወንጌል ዮሃንስ ምስታ ሳምራዊት ሰበይቲ ኣብ ዒላ ያዕቆብ ከላ ጎይታ የሱስ መጺኡ ከም ተራኸባ እሞ ነዊሕ ዘረባ ጎይታ ከም ተዛረበ ምስኣ ይነግረና። ሕጂ እውን ዘንበብናዮ 5ይ ምዕራፍ ኣብ ቤት ሄስዳ ዝበሃል፣ ቤት ሄስዳ ማለት ቤት ምሕረት፣ ቤት ሓሳድ፣ ቤት ለውሃት፣ ቤት ሳህሊ ተባሂሉ ዝጽዋዕ ቦታ ቀላይ ከም ዝነበረ እሞ ኣብኡ ሓሙሽተ ገበራ ተገብሮ። ገበራ ማለት መጽለሊ፣ ከምዚ ጽላል ዘለዎ ዝቕመጥሉ ፖርች ዝበሃል ከም ዝነበረ፣ ኣብኡ ኸዓ ብዙሓት ሕሙማት ይቕመጡ ከም ዝነበሩ ይዛረብ። ብዛዕባ እዚ ናይ 38 ዓመት ስንክልና ዝነበሮ ሰብኣይ ጎይታ ዝፈወሶ ኣብ ቤት ሄስዳ ዮሃንስ ጥራይ እዩ ዝዛረበሉ። ከምኡ እውን ናይቲ ዓይነ ስውር ክውለድ ከሎ ብዕውሩ እተወልደ ሰብኣይ ኣብ 9ይ ምዕራፍ ወንጌል ዮሃንስ እንረኽቦ፣ ኣብ ካልእ ወንጌላት ኣይንረኽቦን ኢና። ብዕውሩ እተወልደ ሰብኣይ ጎይታ ዝፈወሶ። እቲ ዕላማ ሎም መዓልቲ ክንሪኦ ደልየ ዘለኹን ተርኪብና ወንጌል ዮሃንስ 9ይ ምዕራፍ እተፈወሰ ዓይነ ስውርን ኣብ ወንጌል ዮሃንስ 5ይ ምዕራፍ እተፈወሰ ስንኩል ሰብኣይን 38 ዓመት ዝገበረ ናይ ክልቲኦም ከመይ ከም ዝመስል ክንሪኦ ኢና ማለት እዩ። ዮሃንስ ካልእ ተዛረበሉ፣ ካልኦት ወንጌላውያን ዘይተዛረብሉ የሱስ እንጌራ ህይወት ምዃኑ ዮሃንስ ጥራይ እዩ ተዛሪቡ ማለት እዩ። ካልኦት ኣይተዛረቡን። እዛ እተዛረበላ ኣብ ወንጌል ዮሃንስ 6ይ ምዕራፍ ኣዝያ ትገርመኒ እያ። ልዕሊ 5000 ሰባት ብተኣምራት ምስ መገቦም ደድሕሪኡ ዞኽ ዞኽ ይብሉ ነይሮም። ደድሕሪኡ ዘብዘብ። ጎይታ የሱስ ደው ኢሉ ግና ኩሎም ትሰዓዕብኦም ናይ ኢኮኖሚ ሕቶ ስለ ዘለዎም፣ እቲ ናይ ኢኮኖሚ ሕቶ ስለ ዝመለሰሎም ደድሕሪኡ ይስዕቡ ከም ዝነበሩ ርእይዎም። ኣንታ ጎይታ ሃለው ኢልና እኳ ደሊና እኳ ስኢናካ ኢና፣ ዘይኣተናዮ ንዓኻ ክንረክብ ዘይደየብናዮ ጎቦ ዘይወረድናዮ ቁልቁል የለን፣ ደሊናሲ ሃለው ኢልና ስኢናካ፣ ሕጂ ኸዓ ረኺብናካ ምስ በልዎ፣ እንጌራ ስለ ዝበላዕኩም ኢኹም እምበር ንዓይ ደሊኹም ኣይኮንኩምን ትስዕቡኒ ዘለኹም ኢልዎም። ከምኡ ምስ በሎም ቅጽል ኣቢሉ እተዛረቦም ተርኢናዮ እንታይ እዩ? እንጌራ ህይወት ኣነ እየ ኢሉ። ንዓይ እንተዘይበላዕኩምኒ ክትሞቱ ኢኹም። ንዓይ ብልዑኒ። ስጋይ ዘይበልዐ ደመይ ዘይሰተየ ምሳይ ግደ ይብሉን። መንግስቲ ኣምላኽ ኣይክትወርሱን ኢኹም ምስ በሎም ደንፂዎም። እዚስ ከዓ ሕጅስ እንታይ ክብለና እዩ? ስግኡ ከዓ ክንበልዕ ይብለና ኢሉ ሓሙሽተ ሽሖም ፅርግፍ ኢሎም ገዲፎም ከይዶም። ሓሙሽተ ሽሖም ከይዶም። ኣብ መጻጽኦም ኩሉ በበይኑ እዩ ነይሩ ማለት እዩ። ናይ ኢኮኖሚ ሕቶ ዘለዎም ስለ ዝነበሩ፣ ሎሚ እውን ወንጌል ክስበኽ ከሎ ኣብ ጎይታ ክንመጽእ ከለና ሰላም ክትረክብ ኢኻ፣ ዕረፍቲ ክትረክብ ኢኻ፣ ነገራት ክሳኽዓልካ እዩ፣ ኩሉ ነገር ክኾነልካ እዩ፣ ኩሉ ነገር ክማልኣልካ እዩ እናተባህለ ወንጌል ይንገር እዩ። ወንጌል ግን ከምኡ ይኮነ። ተዘይተዛኽዓልካ፣ ሰላም ተዘይረኸብካ ኸ? ምኽንያቱ ኣብ ሰላም ዘለዋ ዓለም ኣይኮንናን ዘለና። ኣብ ጎደሎ ዝኾነት ዓለም ካብ ራህዋኣ መከራኣ ዝበዝሕ፣ ካብ ሰላማ ጭንቀታ ዝበዝሕ፣ ካብ ምልኣታ ጎደሎኣ ዝበዝሕ ዓለም ስለ ዘለና ኩሉ ነገር ከምቲ ዝደለናዮ ከይከውን ይኽእል እዩ። ስለዚ ወንጌል ንሱ ይኮነ። እቲ ወንጌል ክነግረና ከሎ ጎይታና የሱስ ክርስቶስ ኣብኡ እንተ ደኣ ኣስተብሂልና 12 ተሪፎም። ነቶም 12 ኸዓ ኣይዚኦም ስኸይከዱኒ ገለ ደኣ ክገብረሎም ኣይበለን። እንታይ ኢልዎም? ንስኻትኩም ከ ክትከዱ ዶ ትደልዩ ኢኹም? ብምርዳእ ብምስትውዓል ንጎይታ እንተዘይስዒብካዮ ተረዲኡካ ብኻልእ ብናይ ምድራዊ ነገር ብቐንጠመንጢ እንተስዒብካዮ ውዒልካ ሓዲርካ እቲ ናይ ምድሪ ቀንጠመንጢ እውን ከይረኸብካዮ ክትተርፍ ኢኻ፣ እንተረኸብካዮ ከዓ ዋጋ ይብሉን፣ ሓሰር እዩ። ስለዚ ከምኡ ምስ በሎም 12ኹም ክትከዱ እንተደሊኹም ክትከዱ ትኽእሉ ኢኹም። ጴጥሮስ ግን እንታይ ኢልዎ? ንስኻ ናይ ዘላለም ህይወት ቃል ኣሎካ፣ ካባኻ እሞ ናበይና ክንከይድ? ንስኻ እቲ እተላእከ መሲሕ የሱስ ክርስቶስ ወዲ እቲ ልዑል ምዃንካ ፈሊጥናን ኣሚንናን ኣሎና ኢልዎ። ስለዚ እሳያታኪ ንሱ ኸ ናይ ዘላለም ህይወት ቃል ከም ዘለዎ፣ ንሱ እቲ ወዲ ኣምላኽ ከም ዝኾነ፣ ካብ ኣምላኽ እተላእከ ንምድሓንና ንሱ ከም ዝኾነ፣ ንሱ ምእንቲ ሓጢኣትና ከም ዝሞተ፣ ምእንቲ ጽድቅና ኸኣ ከም እተንስአ፣ ዳሕራይ ከኣ ብኽብሪ ከም ዝምለስ ከም ዝወስደና ዘለና ፍልጠት ደኣ እምበር ካልእ ኣይኮነን እቲ ረብሓ። ስለዚ ዮሃንስ ክዛረብ ከሎ የሱስ ክርስቶስ ንሱ እንጀራ ህይወት ምዃኑ፣ ንሱ ማይ ህይወት ምዃኑ፣ ኣምላኽ ምዃኑ፣ ሕያዋይ ጓሳ ኣባጊዕ ምዃኑ፣ ንኣልኣዛር ከኣ ካብ ሞት ምትንስኡ፣ ኣእጋር ደቂ መዛሙርቲ ምሕጻቡ፣ የሱስ ናይ ሊቀ ካህናት ጸሎት ዝጸለዮ ኣብ ምዕራፍ 17 ኣብ ወንጌል ዮሃንስ ኢና ንረኽቦ፣ ካልኦት ኣይንረኽቦን ኢና። ጎይታ ንጴጥሮስ ከኣ ጓሳ ኣባጊዕ ክኸውን ከም ዝቐብኦ፣ ከም ዝሸሞ፣ ኣባጊዕ ይሓሉ፣ ኣባጊዕ ያብልዕ፣ ሕያወተ ይሓሉ ኢሉ ናይ ጉስነት ሓላፍነት ንጴጥሮስ ከም ዝሃቦ፣ ድሕሪኡ ኸኣ እንታይ ኢልዎ ንጴጥሮስ ከኣ ዝገለጸሉ፣ ዕድሜኻ ኣኺሉ ይኮንካን ክትመውት፣ ክትቅተል ኢኻ፣ ስለ ወንጌል መርደር ክገብሩኻ እዮም፣ ክቐትሉኻ እዮም ኢሉ ሞት ሰማእቲ ከም ዝመውት ንጴጥሮስ ገሊጹሉ። ሽዑ እቶም ሃዋርያት ዮሃንስ ግን ክጸንሕ እዩ ምስ በለ፣ ኩላቶም ዮሃንስ ኣይመውትን እዩ ዝብል ወረ ተወሪዩ ከም ዝነበረ ወንጌል ዮሃንስ ገሊጹልና ኣሎ። ስለዚ ስለ ክርስቶስ ከም ዝስዋእ ንጴጥሮስ እውን ዝገለጸሉ ኣብ 21 ወንጌል ዮሃንስ ንረክብ። ካብ ካልኦት ኩሎም ወንጌላውያን፣ ካብ ማቴዎስ፣ ካብ ማርቆስ፣ ካብ ሉቃስ ንላዕሊ ብዛዕባ መንፈስ ቅዱስ ብብዝሒ ዝተዛረበ ወንጌል ዮሃንስ እዩ ማለት እዩ። ስለዚ ዮሃንስ ካብቶም ካልኦት ወንጌላውያን ምስኦም ሰናፕቲክ ጋስፕል ተባሂሎም፣ እቶም ሰለስተ ሓደ ዓይነት ተባሂሎም፣ ብሓባር ብሓደ ዓይኒ ንሓደ ነገር ዝጠመቱ ተባሂሎም ክጽውዑ ከለዉ፣ ዮሃንስ ግና ንበይኑ ካልእ ከም ዝኾነ፣ ፍልልይ ከም ዘለዎ ኢና እንርኢ ማለት እዩ። ስለዚ ዝኾነ ዓይነት ምስ ዘከርና ኣበይ ኢና ንረኽቦ ኢልና ክንሓስብ ከለና፣ ኣብ ዮሃንስ ወንጌል እንረኽቦን ኣብ ካልእ ወንጌላትን እንረኽቦም ፈሊና ክንፈልጦ ንኽእል ኢና ማለት እዩ። እዚ ምስ በልና ግና ምንም እኳ ካብቶም ካልኦት ወንጌላት ኣብ ኣቀራርባን ኣብ ትሕዝቶን ወንጌል ዮሃንስ ፍልይ ዝበለ እንተኾነ፣ ምስቶም ካልኦት ወንጌላት ዝወሃሃድ እምበር ዘይጻረር ከም ዝኾነ ከነቕልበሉ ዝግባእ ሓቂ እዩ። ኣርባዕቲኡ ወንጌላት፣ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ፣ እቲ ዕላምኦም ሓደ ከም ዝኾነ፣ ብሓደ ዕላማ እቲ ክጽሕፉ ከለዉ፣ እቲ ኣካውንት ክህቡ ከለዉ፣ ጸብጻብ ጎይታናን መድሓኒናን የሱስ ክርስቶስ ክህቡ ከለዉ፣ እቲ ዓላምኦም ግና ሓደ ኣርባዕተ ዓላማ ነይርዎም። እቲ ቀዳማይ ዕላማ ኣርባዕቲኦም ዝዓለምዎ፣ ኣብ ኣርባዕቲኦም ከኣ እንረኽቦ፣ የሱስ ክርስቶስ ንሱ ወዲ ሰብ ከም ዝኾነ እዮም ተዛሪቦም። የሱስ ክርስቶስ ወዲ ሰብ እዩ። የሱስ ክርስቶስ ወዲ ሰብ፣ ወዲ ዳዊት፣ ወዲ ኣምላኽ ተባሂሉ ተጸዊዑ ኣሎ። ኣርባዕቲኦም ከኣ የሱስ ክርስቶስ ወዲ ሰብ ምዃኑ፣ ኣብ ምድሪ መጺኡ ክመላለስ ከሎስ ፍጹም ሰብ ከም ዝኾነ ኣረጋጊጾም፣ እቲ ሰብ ተረቲዑ ክፈልጦ፣ ናይ ብሓቂ የሱስ ክርስቶስ ኣብ ምድሪ ክመላለስ ከሎ፣ ስጋ ሰብ ለቢሱ ክመላለስ ከሎ፣ ናይ ብሓቂ ሰብ እምበር ስጋ ሰብ ዝመስል ለቢሱ ወይ ሰማያዊ ስጋ ለቢሱ ከም ዘይተመላለሰ፣ እቲ ለቢስዎ ዝነበረ ስጋ ዝሓምም፣ ዝደክም፣ ዝዓቢ፣ ዝኣርግ፣ ዝበላሾ ስጋ፣ ናይ ኣዳም ስጋ ለቢሱ ከም ዝመጸ ኣርባዕቲኦም ወንጌላት ኣዳዕዲዖም ኣረጋጊጾም የሱስ ወዲ ሰብ ምዃኑ ገሊጾም። የሱስ እዛ መልእኽቲ እዚኣ ኸኣ ብብዙሓት ተጻረርቲ ተቃውሞ ዝረኸበት መልእኽቲ እያ። እቶም ኣግኖስቲክስ ዝበሃሉ ስነ ፍልጠታውያን የሱስ ክርስቶስ ስጋ ለቢሱ መጺኡ እንተ ደኣ ተባሂሉ ስጋ ኣይኮነን፣ ዝመስል መሲላዊ ስጋ፣ ዶኬ ዝበሃል ዝመስል ስጋ እምበር ስጋ ናይ ብሓቂ ለቢሱ ኣይመጸን። ናይ ኣዳም ስጋ ኣይለበሰን። ከምዚ ናህና ስጋ ለቢሱ ነይሩ እንተ ዝኸውን ከማና ምሓሰወ፣ ከማና ምተዓንቀፈ፣ ከማና ምወደቐ፣ ከማና ሓሶት ምተዛረበ ኢሎም ይምጉት እዮም። ንሱ ልክዕ ከም ሰብ ኮይኑ፣ ሰብ ኮይኑ 100 ካብ 100 ከም ዝመጸ፣ ስጋ ሰብ ለቢሱ ከም ዝመጸ፣ ነዚኣ ምኽሓድ ከኣ ነቲ ናይ ብሓቂ ናይ ምድሓንና ነገር ምኽሓድ ከም ዝኾነ፣ ደም ክርስቶስ ምርጋጽ ከም ዝኾነ ተጻሒፉልና ኣሎ። ምኽንያቱ ብዘይ ምፍሳስ ደም ሕድገት ሓጢኣት የለን። የሱስ ሰብ ተዘይኮይኑ ደም ኣይክፈስስን እዩ። የሱስ ሰብ ኮይኑ እንተዘይመፅኡ ኣይክመውትን እዩ። ካልእ ዓይነት እንተኾይኑ፣ ካልእ ፍጥረት እንተኾይኑ። ስለዚ ብመንፈስ ቅዱስ ማርያም ምስ ጠነሰት፣ ካብ ማርያም መፂኡ ክመፅእ ከሎ ወዲ ኣምላኽ የሱስ ክርስቶስ ፍጹም ሰብ ኮይኑ ከም ዝመፀ እዩ ቃል ኣምላኽ ዝነግረና። እቲ ወዲ ሰብ ዝብል ሰብ ምዃኑ ኣብ ማእከልና ከም ተረኽበ ዝነግር ሓረግ ምዃኑ ንሓዞ። ስለዚ ኣርባዕቲኦም ወንጌላት ኣዳዕዲዖም የሱስ ክርስቶስ ወዲ ሰብ ከም ዝኾነ ተዛሪቦም። ማርቆስ 2ይ ምዕራፍ ጥቕሲ 10፣ ወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ ኢሉ ጽሒፉ ኣሎ። ነቲ መጻጉዕ ሓጢኣትካ ተሓዲጉልካ ምስ በሎ፣ ምስ ሓተትዎ ማለት እዩ። ወዲ ሰብ ኢሉ ማለት። ስለዚ ማርቆስ ወዲ ሰብ ምዃኑ መስኪሩ፣ ዮሃንስ ከዓ ከምኡ መስኪሩ። ዮሃንስ ድማ ኣብቲ ዝጸሓፎ ወንጌል ኣብ 1ይ ምዕራፍ ጥቕሲ 51፣ ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ እብለኩም ኣለኹ ኢሉ ተዛሪቡ። ዮሃንስ እውን ወዲ ሰብ ኢሉ ጸዊዕዎ። ወዲ ሰብ ክንብል ከለና ልክዕ ከማና ሰብ ከም ዝኾነ፣ ወዲ ዳዊት ክብል ከሎ ከዓ እንታይ ዝነግረና? ንሱ ንጉስ ነገስታት ከም ዝኾነ፣ ናይ ንግስነት ነገሩ ክነግር ከሎ፣ የሱስ ንጉስ ምዃኑ ክገልጽ ከሎ ወዲ ዳዊት እብሎ። እቲ ካልኣይ፣ ኣርባዕቲኦም ተሰማምዕሉ ዝጸሓፍዎ የሱስ ክርስቶስ ወዲ ህያው እግዚኣብሔር ከም ዝኾነ፣ ኣምላኽ ከም ዝኾነ ጽሒፎም ኣለዉ። የሱስ ወዲ ኣምላኽ እዩ። እስኪ ኩላና ከምኡ ንበል። የሱስ ወዲ ኣምላኽ እዩ። ስለዚ የሱስ ወዲ ኣምላኽ ክንብል ከለና ኣምላኽ ኣይወልድን እዩ። ከምቲ ካልኦት እንኣምኖ ዝመስሎም ኣምላኽ ወሊዱ እንብሎ፣ ማህፀን ኣልይዎ እሞ ኣምላኽ ጠኒሱ ውላድ ወሊዱ ማለትና ከም ዘይኮነ፣ ወዲ ኣምላኽ ክብል ከሎ ማዕረ ኣምላኽ፣ ወዲ ኣምላኽ ክብል ከሎ ኣምላኽ ምስ የሱስ ፊት ንፊት፣ እቲ ቃል ኣብ ኣምላኽ ነበረ፣ እቲ ቃል ኣምላኽ ነበረ፣ እቲ ቃል ንኹሉ ፈጠረ፣ ካብቲ ዝኾነ ዘበለ ኸዓ ብዘይ ብኡ ዝኾነ የልቦን ከም ዝበለ፣ የሱስ ክርስቶስ ኣምላኽ ከም ዝኾነ፣ ኣብ ኣምላኽ ከም ዝነበረ፣ ምስ ኣምላኽ ፊት ንፊት እናተጸማመተ ይኸይድ ከም ዝነበረ፣ ኣብ ሓደ ግዜ ግና ኣምላኽ ብኺዳን ማለት እዩ፣ ኣብን ወልድን መንፈስ ቅዱስን ብኺዳን የሱስ ክርስቶስ ውሉድ ክኸውን። የሱስ ክርስቶስ ውሉድ ኣምላኽ ብምንታይ? ብኺዳን እምበር ብልደት ኣይኮነን። ብኺዳን ግና የሱስ ክርስቶስ ወዲ ኣምላኽ እዩ። ስለዚ የሱስ ክርስቶስ ወዲ ኣምላኽ እዩ ክብል ከሎ የሱስ ክርስቶስ ኣምላኽ እዩ። በዚ ንሕና እንዛረቦ ቋንቋ ንዓና ጭንቂ ክኸውን ይኽእል እዩ። ንኣይሁዳውያን ግን ወዲ ኣምላኽ ክብል ከሎ ኣምላኽ ምዃኑ ይዛረብ ከም ዘሎ ንዕኦም ርዱእ እዩ ነይሩ። ክቐትልዎ ምስ ደለዩ፣ ስለቲ ጽቡቕ ግብርኻ ኣይኮንናን እኮ ንቐትለካ ዘለና ኢሎም። እንታይ ደኣ ርእስኻ ምስ ኣምላኽ እንታይ ስለ ዝገበርካ? ስለ ዘመዓራረኻ፣ ርእስኻ ኣምላኽ ስለ ዝገበርካ እዩ። ስለዚ የሱስ ክርስቶስ ወዲ ኣምላኽ ክንብል ከለና ንሱ ባዕሉ ኣምላኽ ከም ዝኾነ ንምምስካር ከም ዝኾነ ነቕልበሉ ማለት እዩ። ስለዚ ኣርባዕቲኦም ወንጌላውያን ማቴዎስን ማርቆስን ሉቃስን ዮሃንስን ከዓ የሱስ ክርስቶስ ንሱ ኣምላኽ ምዃኑ መስኪሮም ኣለዉ። ኣብ ማርቆስ ምዕራፍ 1 ጥቕሲ 1፣ ማርቆስ መጀመርያ ክጽሕፍ ከሎ መጀመርታ ወንጌል ናይ ጎይታና የሱስ ክርስቶስ ወዲ ኣምላኽ ኢሉ እዩ እቲ ጽሕፈቱ ጀሚርዎ። ኣብ ወንጌል ዮሃንስ ምዕራፍ 1:34 ከዓ ኣነ ኸዓ ርእየኹ እሞ ኢሉ ንሱ ወዲ ኣምላኽ ምዃኑ መስከርኩ። ዮሃንስ መጥመቕ ዝመስከሮ ጸብጻብ ክህብ ከሎ ዮሃንስ ከዓ የሱስ ክርስቶስ፣ ዮሃንስ መጥመቕ ከም ዝመስከሮ ንሱ ወዲ ኣምላኽ ከም ዝኾነ ይዛረብ ማለት እዩ። ስለዚ ኣምላኽ ጎይታናን መድሓኒናን የሱስ ክርስቶስ ኣምላኽ ከም ዝኾነ፣ እዚ ኣዝዩ ብዙሓት ኣምላኽ ምዃኑን ዘይምዃኑን ዘበኣሰ፣ ብዙሓት መናፍቕነት የሱስ ክርስቶስ ኣምላኽነቱ ዝኸሓዱ፣ ሰብ ከሎስ እግዚኣብሔር ግን ሓይሊ ዝወሰኾ እምበር ሙሉእ ፍጹም ኣምላኽ ከም ዘይኮነ ዝተለዓዓሉ ኣብ በብግዚኡ ማለት እዩ። ናይ ጀሆቫ ዊትነስ ትምህርቲ እንተርኢናዮ፣ ዮሃንስ ወንጌል ዝጸሓፎ እንተርኢናዮ፣ የሱስ ክርስቶስ ብስጋ ከም ተገልጸ ዘይኣምን ዘበለ ኩሉ እቲ መንፈስቲ ናይቲ ጸረ ክርስቶስ መንፈስ ከም ዝኾነ፣ የሱስ ክርስቶስ ንሱ ክርስቶስ ምዃኑ፣ ንሱ ወዲ ኣምላኽ ምዃኑ ዘይኣምን ዘበለ መናፍቕ ምዃኑ፣ ከሓዲ ምዃኑ፣ እቶም ሃዋርያት ብዛዕባ እዚ ኣዝዮም ከም ዝመጎቱ፣ የሱስ ክርስቶስ ንሱ ወዲ ኣምላኽ ከም ዝኾነ፣ ንሱ ወዲ ሰብ ከም ዝኾነ፣ ፍጹም ኣምላኽ ፍጹም ሰብ ከም ዝኾነ ተዛሪቦም መጒቶም እቲ እምነት ኣጽኒሖምልና እዮም ማለት እዩ። ስለዚ ብዙሓት ብዝተፈላለየ ግዜ ኣብ ዝተፈላለየ ቦታ ክንሰምዕ ንኽእል ኢና ናይ የሱስ ክርስቶስ ኣምላኽነት ዝኽሕዱ። ስለዚ ናይ የሱስ ክርስቶስ ኣምላኽነት ሓደ ግዜ ኣብ ናይ ተዋህዶ ቤተ ክርስቲያን፣ እታ ተዋህዶ ቤተ ክርስቲያን ኣብ ክልተ ተመቒላ ከም ዝነበረት ቅድሚ ሕጂ ነጊረኩም ኣለኹ። እቶም ሓደ ወገን የሱስ ክርስቶስ ክውለድ ከሎ ኣምላኽ ከም ዘይነበረ፣ ደሓር ግን ምስ ተጠምቀ ኣምላኽ ከም ዝኾነ፣ ክስቀል ከሎ ኸዓ ኣምላኽነቱ ከም ዝሓደጎ፣ ክትስእ ከሎ ኸዓ ኣምላኽ ከም ዝኾነ ዝዛረቡ ከም ዝነበሩ፣ እቶም ሓደ ግና ኣምላኽ የሱስ ክርስቶስ ክውለድ ከሎ ኣምላኽ፣ ክጥመቕ ከሎ ኣምላኽ፣ ክመውት ክቕበር ከሎ ኣምላኽ፣ ክትንስእ ከሎ ኣምላኽ፣ ፍጹም ኣምላኽ ከም ዝኾነ ከዓ መስኪሮም ማለት እዩ። እቶም ፍጹም ኣምላኽ ዝበሉ ኣብ ቢዘን ዝነበሩ ፈለስቲ ከም ዝኾኑ ይንገር። ንሳቶም ከዓ መጒቶም፣ ንሳቶም ካራ ኢሎም ይፅውዕዎም ነይሮም። ናይ ቢዘን ፈለስቲ ካራ እዮም፣ ተዋቃዕቲ እዮም። ኣምላኽ ኣይኮነን እንተበልካዮም ክውለድ ከሎ ኣምላኽ ይብሉኻ፣ ኣብ ጥምቀት ተመጻእካ ኣምላኽ ይብሉኻ፣ ኣብ ሞት ተመጻእካ ኣምላኽ እዩ ንሱ ይብሉኻ፣ ብኩሉ ዝዋቅዑ እዮም ኢሎም ይፅውዕዎም ነይሮም። ነቲ እምነት ከዓ ሒዞሞ ክሳዕ መወዳእታ ከዓ ኣጽኒሖሞ። እቲ ሓቂ ከዓ ንሱ ስለ ዝኾነ፣ እቲ ሓቂ ከዓ ስለ ዘይትጠፍእ፣ እቲ ሓቂ እናሰዓረት ኣባና ከዓ በጺሓ። የሱስ ክርስቶስ ወዲ ኣምላኽ እዩ። የሱስ ክርስቶስ ወዲ ሰብ እዩ። የሱስ ክርስቶስ ፍጹም ሰብ፣ ፍጹም ኣምላኽ እዩ። ፍጹም ሰብ ከማና፣ ከም ኣምላኽ ከዓ ፍጹም ኣምላኽ። ንሰብን ንኣምላኽን ክዓርቕ ዝኽእል ብዘይካ የሱስ ክርስቶስ ካልእ የለን። ከም ናይ ሰብ፣ ናይ ሰብ ነገር ዝርዳእ፣ ናይ ሰብ ድኻም ዝርዳእ፣ ናይ ሰብ ውድቀት ዝርዳእ፣ ከም ኣምላኽ ከዓ ጽድቂ ኣምላኽ ዝርዳእ፣ ሓይሊ ኣምላኽ ዝርዳእ፣ ፍርዲ ኣምላኽ ዝርዳእ፣ ኣብ መንጎ ኣምላኽን ሰብን ኮይኑ ንሰብን ንኣምላኽን ከተዓረቕ ብቑዕ ኮይኑ ዝተረኽበ ብጀካ የሱስ ክርስቶስ ካልእ የለን። ንዓና ናብ መንግስቲ ኣምላኽ ከእትወና ዝኽእል ካልኦት መላእኽቲ፣ ካልኦት ጻድቃን፣ ካልኦት ቅዱሳን ተባሂሎም ዝጽውዑ ምስ ኣምላኽ ክዓርቁና ክእለት የብሎም፣ ዓቕሚ የብሎምን። ከም ሰብ ናብ ሰብ ናይ ሰብ ነገር ኣይፈልጡን እዮም። ከም ኣምላኽ ከዓ ከም ናይ ኣምላኽ ናይ ኣምላኽ ነገር ኣይፈልጡን እዮም። ናይ ኣምላኽን ናይ ሰብን ነገር ዝፈልጥን ዝርዳእን ግን ወዲ ኣምላኽ የሱስ ክርስቶስ፣ እቲ ወዲ ሰብ ተባሂሉ ዝተጸውዐ የሱስ ክርስቶስ ጥራይ እዩ። ኣብ መንጎ ኮይኑ ክዓርቀና ዝኽእል፣ ከምቲ ጳውሎስ ኣብ ጢሞቴዎስ ጽሒፍዎ ዘሎ፣ ኣብ መንጎ ኣብ ማእከል ኮይኑ፣ ማእከላይ ኮይኑ ዝዓርቀና፣ ንሰብን ንኣምላኽን ዝዓርቕ ሓደ እዩ። ንሱ ኸዓ ኢየሱስ ክርስቶስ ወዲ ኣምላኽ፣ እቲ ምእንቲ ሓጢኣትና ዝሞተ፣ ዝተሰቕለ፣ ዝተቐብረ፣ እሞ ኸዓ ካብ ምዉታት ከዓ ዝተንስአ፣ ኣብ የማን ኣምላኽ ኮይኑ ኸዓ ዘማልደልና ዘሎ ወዲ ኣምላኽ የሱስ ክርስቶስ ንሱ ጥራይ እዩ ምስ ኣምላኽ ክዓርቀና ዝኽእል። ናብኡ ዝመጸ ጥራይ እዩ ናይ ዘላለም ህይወት ክረክብ ዝኽእል። ባዕሉ ጎይታ ኣነ መገድን ሓቅን ህይወትን እየ፣ ብኣይ ዝመጽእ ዘበለ ጥራይ እዩ ናብ ኣቦ ክመጽእ ዝኽእል። ብኻልእ ግና ጓል መገዲ ዝበሃል የለን። ጓል መገዲ ዝበሃል ኩሉ ሓሶት እዩ፣ ሓቂ የብሉን። እቲ ሓቂ ግና ሓደ ወዲ ኣምላኽ የሱስ ክርስቶስ እዩ። ስለዚ ኣምላኽ ምዃኑ ኣርባዕቲኦም ወንጌላት፣ ወዲ ኣምላኽ ምዃኑ ኣርባዕቲኦም ወንጌላት ዝተፈላለየ መረድእታት፣ ዝተፈላለየ መግለጽታት፣ ዝተፈላለየ ነገራት የሱስ ክርስቶስ ዝገበሮ ካብቲ መቑጸሪ ዘይብሉ ሃይላይትስ ስሒቦም እንተምጽኡ፣ እቲ ዘምጽዎ ግና እቲ ቀንዲ ዝተራኸብሉ እቲ ዕላማ የሱስ ክርስቶስ መን ምዃኑ ክገልጹ ከም ተጠቕምሉ፣ ንሱ ወዲ ኣምላኽ ምዃኑ፣ ንሱ ወዲ ሰብ ምዃኑ ገሊጾም። እቲ ሳልሳይ ዝገለጽዎ ሰለስቲኦም የሱስ እቲ ንምድሓን ደቂ ኣዳም ዝተላእከ ከም ዝኾነ ገሊጾም ኣለዉ። ንሱ ንሓጢኣት ዓለም ዘርሕቕ ገንሸል ኣምላኽ ከም ዝኾነ ኣርባዕቲኦም ኣዳዕዲዖም ተዛሪቦም ኣለዉ። እንተ ደኣ ርኢናዮ ኩሉ እቲ ጥቕስታት ክንሪኦ ንኽእል ኢና። ብቐሊሉ ኣብ ወንጌል ማቴዎስ ቀዳማይ ምዕራፍ ጥቕሲ 1 እንተ ርኢና፣ ክዛረቦ ከሎ እቲ መልኣኽ ገብርኤል መልኣኽ ንዮሴፍ ወዲ ክትወልድ እያ፣ ንሱ ኸዓ ንህዝቡ ካብ ሓጢኣቶም ከድሕኖም እዩ። ናይ ሓጢኣት መድሓኒ ብጀካ የሱስ ክርስቶስ ካልእ ከም ዘየሎ ክመጽእ ከሎ ብዛዕባኡ ክዛረቡ ከለዉ መድሓኒ ምዃኑ መስኪሮም ኣለዉ። እቲ መልኣኽ ከም ተዛረቦ፣ ገብርኤል መልኣኽ ኣብ ቅድሚ ኣምላኽ ዝቐውም እዩ። ሓሶት ክዛረብ ኣይክእልን እዩ። ኣብ ቅድሚ ኣምላኽ ዝቐውም ሓሶት ዝዛረብ የለን። ኣብ ቅድሚ ኣምላኽ ዝቐውም ሓሶት ዝዛረብ እንተኾይኑስ ሓዊ ካብ እግዚኣብሔር መጺኡ ዝበልዖ። ንዘካርያስ ክዛረቦ ከሎ ገብርኤል መልኣኽ፣ "እዚ ትዛረቦ ዘለኻስ ዘይከውን እዩ፣ ሓሲኻ ኢኻ ትዛረብ ዘለኻ" ኢልዎ ነቲ መልኣኽ። "ሰበይተይ ኣሪጋ፣ ኣነ ኣሪገ፣ ከመይ ጌርና ኢና ውላድ ንወልድ? ዘይከውን ዘረባ ኣይትዛረብ። ዘይከውን ስቕ ኢልካ እንዶ ካልእ ግዳ ዘረባ እንተሊካ ተዛረብ። እዚስ ሓሶት" ኢልዎ። "ስማዕ" ኢልዎ ንዘካርያስ፣ "እነግረካ ኣለኹ፣ ኣነ ገብርኤል እየ፣ ኣብ ቅድሚ ኣምላኽ ከኣ ዝቐውም እየ፣ ክሕሱ ኣይክእልን እየ። ዝሕሱ ኣብ ቅድሚ ኣምላኽ ዝቐውም የለን። ኣብ ቅድሚ ኣምላኽ ሓሳዊ ኮይኑ ክቐውምሲ ኣይክእልን እዩ። ጻድቕ እዩ፣ ብርሃን እዩ፣ ሓቂ እዩ። ሓሶት ኣብ ቅድሚኡ ይቕተል። ሓሳዊ ኮይኑ ብቅድሚኡ ደው ክብልሲ ሓዊ ክበልዖ እዩ፣ ጽድቂ ኣምላኽ ክበልዖ እዩ፣ ፍርዲ ኣምላኽ ክበልዖ እዩ። ብህይወት ክነብር ኣይክእልን እዩ። ስለዚ ሓቂ እዩ" ኢሉ። ስለዚ ኣብዚ ክዛረብ ከሎ ኸዓ እቲ መልኣኽ እግዚኣብሔር ንዮሴፍ ከዓ፣ "ኣታ ወዲ ዳዊት ዮሴፍ፣ እዚ ሕጽትኻ ጠኒሳቶ ዘላ ንሱ ንህዝቡ ካብ ሓጢኣቱ ዘድሕን፣ ሽሙ ድማ የሱስ መድሓኒ ከም ዝኾነ፣ ዘድሕን ድማ ካብ ሓጢኣት ዘድሕን ከም ዝኾነ መስኪሩ" ማለት እዩ። ክብሪ ንኣምላኽ ይኹን። ስለዚ ንሱ ጥራይ ሓጢኣት ክሓድግ ዝኽእል፣ ንሱ ጥራይ ሓጢኣት ከርሕቕ ዝኽእል ገንሸል ኣምላኽ። ዮሃንስ መጥምቕ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ፣ ንሓጢኣት ከርሕቕ ዝኽእል፣ ናይ ሓጢኣት ዋጋ ከፊሉ ንሓጢኣትና ከጽርዮ ዝኽእል ብጀካ የሱስ ክርስቶስ ካልእ ኣብ ሰማይ ኮነ ኣብ ምድሪ የለን። ናይ ግብረ ሃዋርያት ጸሓፊ ሉቃስ ኣብ ምዕራፍ 4 ጥቕሲ 12 ክንድሕነሉ እንኽእል ካልእ ከም ዘየለ፣ ኣብ ልዕሊ ሰማይ፣ ኣብ ትሕቲ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ክንድሕነሉ ንወዲ ሰብ ዝተዋህበ፣ ንደቂ ኣዳም ዝተዋህበ ሓደ የሱስ ከም ዝኾነ፣ ወዲ ኣምላኽ ንሱ ከም ዝኾነ፣ ወዲ ሰብ ንሱ ከም ዝኾነ ቃል ኣምላኽ ገሊጹ ኣሎ ማለት እዩ። ስለዚ የሱስ ክርስቶስ ጥራይ እዩ ሓጢኣት ዘርሕቕ ገንሸል ኣምላኽ። ተሓርደ ምእንቲ ሓጢኣት ብጀካ የሱስ ክርስቶስ ካልእ የለን። ንሱ ምእንቲ ሓጢኣትና ዝተሰውአ፣ ምእንቲ ሓጢኣትና ዋጋ ክኸፍል ዝተሓርደ፣ ንጹህ ደሙ ዘፍሰሰ የሱስ ክርስቶስ ጥራይ እዩ። ምድሓን ድማ ብእኡ ጥራይ እዩ እምበር ብኻልእ ምድሓን ፈጺሙ የለን። ክድሕን ዝደሊ ናብኡ ክመጽእ ኣለዎ። ክመሃር ዝደሊ ናብኡ ክመጽእ ኣለዎ። መንግስቲ ኣምላኽ ክወርስ ዝደሊ ክመጽእ ኣለዎ። ከም ብሓድሽ ክውለድ ዝደሊ ናብ የሱስ ክርስቶስ ክመጽእ ኣለዎ። ንሱ ጥራይ እዩ መድሓኒ። ክብሪ ንኣምላኽ ይኹን። ስለዚ ማቴዎስ ከምኡ ኢሉ መስኪሩ፣ ዮሃንስ ድማ ንሱ መድሓኒ ምዃኑ ኣዳዕዲዑ ተዛሪቡ ኣሎ። ኣብ ወንጌል ዮሃንስ 3 ጥቕሲ 16 ኩሉ ግዜ ዝጥቀስ፣ ብዙሓት ድማ ንጠቕሶ። ዮሃንስ ወንጌል 3 ጥቕሲ 16፣ "ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ" ኢሉ መድሓኒ የሱስ ክርስቶስ ከም ዝኾነ፣ ኣምላኽ ፍቕሩ ክገልጽ ከሎ ንሰብ ከድሕኖ ከም ዝፈተወ ክነግሮ ከሎ ዝሃቦ ወዱ እዩ። እቲ ወዱ ድማ ተሰዊኡ ብመስዋእቲ ንዕኡ ዝኣምን ዘበለ ናይ ዘለኣለም ህይወት ክረክብ ምእንቲ ኢየሱስ ክርስቶስ ስጋ ለቢሱ መጺኡ ኣብ ክንዲ ዓመፅቲ ብኢድ ዓመፅቲ ዝሞተ። እቲ ሳልሳይ ድማ ኣርባዕቲኦም ወንጌላውያን ክምስክሩ ከለዉ ዝመስከርዎ የሱስ ንሱ እቲ መሲሕ እስራኤል ከም ዝኾነ ኣርባዕቲኦም መስኪሮም። ንሱ የሱስ ክርስቶስ ከም ዝኾነ፣ ክርስቶስ ክብል ከሎ እንታይ እዩ? መሲሕ ከም ዝኾነ፣ ቅቡእ ከም ዝኾነ፣ እቲ ንእስራኤል ከድሕን ዝመጽእ ወዲ ኣምላኽ ንሱ ከም ዝኾነ፣ እቲ ዝጽበይዎ፣ ብሉያት ዝተዛረብሉ፣ ነቢያት ዝተዛረብሉ፣ ሙሴ ዝተዛረበሉ፣ ሕጊ ዝተዛረበሉ፣ እተዛረበሉ ኩሉ ኣብ ብሉይ ኪዳን ዝተነግረ። ሙሴ ክዛረብ ከሎ ከምዚ ኸማይ ዝበለ ነቢ ኣምላኽ ካብ ማእከልኩም ከተንስኣልኩም እዩ ዝበሎ እቲ ነቢ የሱስ ክርስቶስ ከም ዝኾነ፣ ንዕኡ ትሰምዕ ዘበለት ክትድሕን እያ፣ ንዕኡ ዘይትሰምዕ ዘበለት ግና ክትጠፍእ እያ ዝተባህለ እቲ ነቢ እተገልጸ የሱስ ምዃኑ፣ እቲ ክርስቶስ፣ እቲ ደሊቨር ክገብሮም፣ ደሊቨረር፣ ካብ መዓት ከውፅኦም፣ ካብ ባርነቶም ከውፅኦም፣ ካብ ጸቕጢ መግዛእትን ከውፅኦም፣ ናብ ሓርነት ከእትዎም ተላእከ የሱስ ክርስቶስ መሲሕ እቲ ቅቡእ ብኣምላኽ ማንዴት ኮይኑ፣ ብኣምላኽ ተቐቢኡ ክለኣኽ፣ ፍቓድ ኣምላኽ ክገብር፣ ንምድሓን ክፍጽም ዝመጸ፣ ንእስራኤል ካብ ባርነት ከውፅኦ ዝመጸ ወዲ ኣምላኽ የሱስ ክርስቶስ፣ እቲ ክርስቶስ፣ እቲ የሱስ ንሱ ከም ዝኾነ መስኪሮም ኣለዉ። እቲ ክርስቶስ ዝብል ኣብ ብሉይ ኪዳን ቅቡእ እናበለ ክኸይድ ጸኒሑ፣ ኣብ ሓድሽ ኪዳን ከኣ ክርስቶስ ኢሉ እቲ ቅቡእ ንሱ ምዃኑ ገሊጽዎ። ኣብ መልእኽቲ ዮሃንስ 5ይ ምዕራፍ ጥቕሲ 1 ክንድሕነሉ እንኽእል መገዲ እንታይ ከም ዝኾነ፣ ውሉድ ኣምላኽ እንኾነሉ መገዲ ከመይ ከም ዝኾነ ክነግረና ከሎ፣ እቲ ንየሱስ ንሱ ኸዓ ክርስቶስ ምዃኑ ዝኣምን ዘበለ ውሉድ ኣምላኽ እዩ ይብለና። እቲ እተላእከ መሲሕ ንምድሓን ንሱ ምዃኑ ዝኣምን ዘበለ ክድሕን እዩ ይብለና። ስለዚ ማቴዎስ ክምስክር ከሎ ኣብ ቀዳማይ ምዕራፍ ጥቕሲ 1 መጽሓፍ ወለዶ የሱስ ክርስቶስ፣ መጽሓፍ ወለዶ የሱስ ክርስቶስ ወዲ ዳዊት ወዲ ኣብርሃም እናበለ እናዘርዘሮ ይኸይድ። ስለዚ ክገልጽ ከሎ እንታይ ኢልዎ? የሱስ ንሱ ክርስቶስ እቲ ቅቡእ ከም ዝኾነ ኢና እንርኢ። እዚ ኣመጻጽኣ ናይ የሱስ ክርስቶስ ግን ንደቂ እስራኤል እንታይ ገይርዎም እዩ? ኣናዊጽዎም እዩ። ንኽቕበልዎ ጭንቂ ኮይንዎ። ምኽንያቱ እቲ መሲሕ ክመጽእ ከሎ ኣብ ጻዕዳ ፈረስ ተወጢሑ ንጉስ ኮይኑ ኣብ ቤት መኳንንቲ ተወሊዱ ዓብን ሓያልን ኮይኑ ተዋጊኡ ዝዋጋእ ጀነራል ኮይኑ ንሮማ ስዒሩ ካብ ግዝኣት ሮማ ከውፅኦም እቲ ትፅቢቶም ኣብኡ ስለ ዝነበረ እቲ መፅሓፍ እናንበብዎስ ኣብቲ ዓይኖም ስውር ኢሉ ጠፊእዎም። እናንበብዎ፣ ብሉይ ኪዳን እናንበብዎ፣ እናንበብዎ ክመፅእ ከሎ ትሕት ኢሉ ከም ዝመፅእ ኢሳያስ ኣንቢቦም ኣለዉ፣ 52፣ 53 ምዕራፍ። ዳንኤል ኣንቢቦም ኣለዉ፣ ምዕራፍ 9 ጥቕሲ 25። እቲ መጻጽኡ ትሕት ኢሉ ከም ዝመፅእ ዘካርያስ ዝተነበየ ትንቢት ኣንቢቦም ኣለዉ። ድፍን ግና ኢልዎ። ኣምላኽ ሰውረና። ክድፈነካ ከሎ ሕማቕ እዩ። ክመፅእ ከሎ ኣይተቐበልዎን። ናብቶም ናቱ መፀ። ንሳቶም ግና እንታይ ኣይገበርዎን? ቀቲሎሞ። ቀቲሎሞ። ናብ ዓለም ከዓ መፀ ብርሃን ኮይኑ። ዓለም ከዓ እንታይ ኣይገበረቶ? ኣይለለየቶ። ካብ ብርሃንሲ እንታይ ፈትያ? ደቂ ሰባት ግብሮም ክፉእ እሞ ካብ ብርሃንሲ ጸልማት። እቲ ብርሃን ናብ ዓለም መፀ። የሱስ እቲ ክርስቶስ እቲ ብኣምላኽ ተላእከ ንምድሓን ኣይተቐበለቶን። ኣብ ወንጌል ማቴዎስ ምዕራፍ 1 ከምኡ ይብለና ክርስቶስ ምዃኑ። ኣብ ዮሃንስ ከዓ ኸይድና እንተሪእና ምዕራፍ 1 ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብየሱስ ክርስቶስ መፀ። የሱስ ንሱ ክርስቶስ ከም ዝኾነ እምበኣር ከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ኣሜን ኣሜን ዶ ክሰምዕ? ስለዚ እቲ ዝራኸብሉ ኣርባዕቲኦም ወንጌላት በዚኦም ዝራኸቡ ማለት እዩ። በዚ ጠቐስናይ ኣርባዕተ ናይ የሱስ ነገር ከብርሁ ኢሎም እዮም። ኩሎም ማቴዎስ መጽሓፍ ክብገስ ከሎ፣ ሉቃስ መጽሓፍ ክብገስ ከሎ፣ ማርቆስ መጽሓፍ ክብገስ ከሎ፣ ዮሃንስ መጽሓፍ ክብገስ ከሎ ነዘን ኣርባዕተ ነገራት ከግህዱ ግልጽ ክኾና የሱስ ወዲ ኣምላኽ ምዃኑ፣ የሱስ ወዲ ሰብ ምዃኑ፣ የሱስ እቲ መሲሕ ክርስቶስ ምዃኑ፣ የሱስ እቲ መድሓኒ ምዃኑ ክገልጹ እዮም ጽዒቶም ማለት እዩ። ስለዚ ብምሉእ ምዕራፋት ናይ ወንጌል ከነንብቦ ከለና እቲ ሕመረት መልእኽቱ ብዛዕባ የሱስ ክርስቶስ ከም ዝኾነ ኢና እንረኽቦ። ብሓፈሻ እኳ መጽሓፍ ቅዱስ ብምሉእ 66 መጽሓፍቲ ካብ ዘፍጥረት ጀሚርና ክሳዕ ራእይ ዮሃንስ እንተንበብናዮ ብዛዕባ የሱስ ከም ዝኾነ እቲ መልእኽቲ ክጸሓፍ ከሎ መጽሓፍ ቅዱስ ኩሉ እቲ ታሪኽ ተጠቕሊሉስ ኣብ መወዳእታ ብዛዕባ መን እዩ እንተኢልናስ ኩሉ ብዛዕባኻ እዩ። ብዛዕባ የሱስ፣ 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 ንሱ ኸዓ ክርስቶስ። ኣብ መወዳእታ ገጽ ንገጽ ክንሪኦ ኢና፣ ምስኡ ኸዓ ንዘለኣለም ክንነብር ኢና። ኣሜን። ዝናፍቕዎ ኣለዉ፣ ንናፍቖ ኣለና። ተስፋና ንናፍቖ ነዚ ወዲ ሰብ፣ ወዲ ኣምላኽ፣ መድሓኒ ክርስቶስ መሲሕ ንናፍቖ። ሓደ መዓልቲ ብኽብሪ ክግለጽ እዩ። እቶም ዝፈለጥዎን ዝፈተውዎን ዝተቐበልዎን ንዘለኣለም ምስኡ ብሓጎስ ክነብሩ እዮም። ንገሊኦም ጽንጽዋ እዩ ዝመስሎም፣ ሕጂ ጽንጽዋ እዩ ዝመስሎም ዝንብሎ ዘለና። ጽባሕ ግና ፊት ንፊት ምስ ረኣይዎ ከመይ ከም ዝኸውን እንድዒ። ካልእ ሰለስቲኦም ወንጌላት፣ ወንጌላትን ወንጌል ዮሃንስን ተመሳሰልቲ እምበር ተቓረንቲ ኣይኮኑን። እቲ ፍልልያቶም እቲ ሓደ ነቲ ሓደ ክገልጾን ከብርሆን ከሎ ኢና ንሪኦ። ስለዚ ዮሃንስ ናይ ሰለስቲኦም ወንጌላት ኣብ ዝተፈላለየ ቦታ ሕቶ ዝኾነ ኣብሪህዎ ኣሎ። መብርሂ ኮይኑ ኢና እንረኽቦ። እቶም ካልኦት ወንጌላት ኣንጠልጥል ኣቢሎም እንታይ ከም ዝኾነ እቲ ምኽንያት ሓዲጎሞ ዝኸዱ፣ ዮሃንስ ግና እቲ ምኽንያት እንታይ ከም ዝኾነ ኣብ ዝተፈላለየ ቦታ ገሊጽዎ ኣሎ። ስለዚ ተመላላእቲ ተደጋገፍቲ ከም ዝኾኑ፣ እቲ ሓደ ነቲ ሓደ ከም ዝድግፎ ኮይኑ ኢና እንረኽቦ። ንኣብነት ጴጥሮስ ኣብቲ ናይ ግዜ ስቕለት ኣብ ውሽጢ እቲ ሳንሂድረን ዘለዎ ናይ ሃናን ቀያፋን ቦታ ከም ዝኣተወ ይነግሩና እቶም ሰለስተ ወንጌላት። ከመይ ኢሉ ከም ዝኣተወ ግን ኣይነግሩናን እዮም። ክኣቱ እውን ኣይክእልን እዩ። በቲ ስርዓትን ሕግን ሲ ጴጥሮስ ምንም ኣክሰስ የብሉን። ኣክሰስ የብሉን። ከመይ ኢሉ ኣትዩ? እንተ ዳሪና ዮሃንስ ግን ከመይ ኢሉ ከም ዝኣተወ ይነግረና። ምኽንያቱ ዮሃንስ ኩሉ ግዜ ምስ ሃናን ምስ ቀያፋን ኣብቲ ሳንሂድረን ቦታ ነይርዎ። ዮሃንስ እቶም ቤተሰቡ ፍሉጣት ስለ ዝኾኑ ኣብኡ ይኣቱ ይወፅእ፣ ወዲ ገዛ እዩ ነይሩ ዮሃንስ ማለት እዩ። ስለዚ ጴጥሮስ ምስ መፀ ኳሕኳሕ ከብል ከሎ ክፈትሉ ባእትውዎ ኢሉ ዘእተዎ ዮሃንስ ከም ዝኾነ ይገልጸልና ማለት እዩ፣ የብርሆ። ካልእ ዘገርም ነገር ዝረኣኽዎ ብዛዕባ ኣይሁዳውያን ንምንታይ ንየሱስ ናብ ጲላጦስ ኣሕሊፎም ከም ዝሃብዎ እቶም ሰለስተ ወንጌላት ኣይነግሩናን እዮም። እንታይ ጥራይ እዮም ዝነግሩና? እቶም ኣይሁዳውያን ንየሱስ ክርስቶስ ናብ ጲላጦስ እንታይ ከም ዝገበርዎ ኣሕሊፎም ከም ዝሃብዎ ባዕላቶም ንምንታይ ዘይቀተልዎ ኣይነግረናን እዩ። ደቂ እስራኤል ኣይሁዳውያን ንምቕታል ንሕሲ ኣይነበሮምን፣ ቀተልቲ እዮም። ንየሱስ በደል ተረኺብዎስ ዘይቀተልዎስ ንምንታይ? ንምንታይ ናብ ጲላጦስ ወሲዶምዎ? ንሕስያ ዘይብሎም ሰባት ደንጎላ ልዒሎም ፍግፅ ፍግፅ ኣቢሎም ጭፍልቕ ጭፍልቕ ኣቢሎም ብደንጎላ ቀቢሮም ኻ ዝኸዱ ሰባት እዮም። ነታ ክትዝሙ ዝረኸብዋ ሰበይቲ ኣብ የሱስ ጎቲቶም ኣምፂኦም እንታይ እዮም ገይሮማ? እዚኣ ክትዝሙ ረኺብናያ ኢና ኢሎም ከምፅኦ ጥራይ ኢዶም ድዮም ነይሮም? ኩሎም ገገጅፍ ደንጎላ እዮም ሒዞም ነይሮም። ኩሎም ኣብኣ ከለውስ ኣብ ቅድሚ የሱስ ጭፍልቕ ጭፍልቕ ፍግፅ ኣቢሎም ኣብኣ ቀቲሎማ ክኸዱ እዮም። ንሕስያ ዘይብሎም እዮም። እቲ ሕጊ ናይ ሙሴ እውን ከምኡ እዩ ዝብሎም። ንበደል ካባኻ ከተርሕቆ ከለኻስ ንበዳል እንታይ ግበሮ ኢልዎም። ካባኻ ስሒብካ ኩሉ ሰብ ተኣኪቡ እንታይ ግበሮ? እምኒ የውድቐሉ። ካልኣይ ሰዓት በደል ምእንቲ ከይድገም። እዚ ሕጊ እዚ ስለ ዘለዎም ንምቕታል ጸገም የብሎም። ዋላ ዳሕራይ ድሕሪ ትንሳኤ የሱስ ክርስቶስ ነቶም ሰበኽቲ ወንጌል፣ ካብቶም ሰበኽቲ ወንጌል ሓደ እስጢፋኖስ ሰማእቲ ስለ ዝነገሮም ቃል ኣምላኽ ልቦም ተናዲዱ ኣእዛኖም ዓጽንዮም ካብ ማእከል ወሲዶም ኣብ በረኻ ወሲዶም ብእምኒ ፈጊጾም ጨፍጪፎም ቀቲሎሞ እዮም። ናይ ምቕታል ጸገም የብሎም። ርሑርሓት ኣይኮኑን። ወይ ከብዶም ኣብ የሱስ ክርስቶስ ምስ በጽሑ ሲ ከብዶም ራሕሪሑ ይኮነን። ርሕራሐ የብሎም። ኣዝዮም ጨካናት እዮም። ንምንታይ እዮም የሱስ በዳሊ ኮይኑስ ሒዞም ኣብኡ ከለዉ ምስ ረኸብዎስ ብእምኒ ጨፍጪፎም ንጎይታ ዘይቀተልዎ? ዘገርም እዩ። ናይ ኩሉ ተቆጻጻሪ፣ ናይ ታሪኽ ተቆጻጻሪ ኣምላኽ ከም ዝኾነ ኣጸቢቑ ዘርእየካ። ንሱ ዝበሎን ዝኣዘዞን ዝፈቐዶን ጥራይ ከም ዝኸውን ኢኻ ትርኢ። ዮሃንስ ከ ኣብሪህዎ ኣሎ ማለት ነዚ ነታ ግዜ እቲኣ ኣብ ወንጌል ዮሃንስ ምዕራፍ 18 ምስ ከድና እቲ ታሪኽ ንምንታይ ኣሕሊፎም ከም ዝሃብዎ ይነግረና። እንታይ ይብል? ሽዑ ጲላጦስ ንስኻትኩም ውሰድዎ ንየሱስ፣ ከምቲ ሕግኹም ጌርኩም ከዓ ፍረድዎ በሎም። ከምቲ ሕግኹም ጌርኩም ውሰድዎ፣ ቅተልዎ፣ ከምቲ ናትኩም ፍርዲ ጌርኩም ፍረድዎ በሎም። ንሳቶም ከዓ ቅድሚኡ እንታይ ይብል? የሱስ በየናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍጸም። የሱስ ከመይ ኢሉ ከም ዝመውት እዩ ተዛሪቡ? ከም ዝስቀል። ወዲ ሰብ እንታይ ክኸውን ኢልዎም? ክስቀል እዩ። ናይ የሱስ ክርስቶስ ኣማውታ ብዳርባ እምኒ ከም ዘይኮነ የሱስ ክርስቶስ ኣቐዲሙ ነጊሩ። ክመውት ከሎ ብዳርባ እምኒ ዘይኮነስ ብምንታይ እዩ ክመውት? ተሰቒሉ ከም ዝመውት እዩ ተዛሪቡ። ምስ ኒቆዲሞስ ክዛረብ ከሎ ንሕና ንፈለጥናዮ ንዛረብ፣ ንስኻትኩም ግና ኣይትፈልጡን ኢኹም። ከምቲ ሙሴ ንተመን ኣብ ባላ ዝሰቐለ ወዲ ሰብ ከዓ እንታይ ክኸውን እዩ? ክስቀል እዩ ኢሉ ጎይታ መስኪሩ ነይሩ። ንሃዋርያት ክነግሮም ከሎ፣ ኣብ ማውትኡ ክነግሮም ከሎ እንታይ ኢልዎም? ክስቀል እየ፣ ኣማውታይ ብመስቀል እዩ። እቲ ጽሑፍ ትንቢት ምእንቲ ክፍጸም ኣብ መስቀል ዝስቀል ዘበለ እንታይ እዩ? ርጉም እዩ። ርጉም እዩ ኣብ መስቀል ዝስቀል ብናይ እስራኤላውያን እምነት። ንሱ መርገም ኮይኑ ኣብ መስቀል ተሰቒሉስ ካብ መርገም ከዓ እንታይ ገይሩና እዩ ዝብል? ኣውፂና እዩ ዝብል። ክስቀል ኣለዎ ናይ ግድን። ናይ መስቀል ምስቃል ፍርዲ ናይ ሮማውያን እምበር ናይ ኣይሁዳውያን ኣይኮነን። ኣብቲ ዘመንቲ ዝተሰቕሉ ኣይሁዳውያን ቁፅሪ ይብሎምን። ኣሽሓት ኣይሁዳውያን እዮም። ሮማ ኤክሰኪዩት ገይርዎም፣ ቀቲልዎም። ክቐትሎም ከሎ መስቀል እናሰቐለ እዩ ቀቲልዎም። እቶም ክልተ ብየማንን ብጸጋምን ተሰቒሎም ዝነበሩ እኳ ሸፋቱ፣ ሰረቕቲ፣ ከተርቲ፣ ዓመፅቲ ሮማ ምስ ሓዞም እንታይ ገይርዎም? ንክልቲኦም ከዓ በታ የሱስ ክርስቶስ ተሰቕለላ ግዜ ሰቒልዎም። ስለዚ የሱስ ብስቕለት ክመውት ስለ ዘለዎ ንምንታይ ከም ዘይቀተልዎ ክነግረና ከሎ ሃዋርያ ዮሃንስ ንሕናስ ንሓደ እኳ ክንቀትል ከቶ ኣይተፈቕደልናን በልዎ። ኣብታ ግዜ እቲኣ ናይ ሮማ መንግስቲ እንታይ ከም ዝረኣዮ ንኣይሁዳውያን ብእምኒ ጨፍጪፍኩም ትቐትሉ፣ ዝኾነ ሰብ ትቐትሉ ክቐትለኩም እየ፣ ከይትቐትሉ ኢልዎም ትእዛዝ ኣመሓላሊፉ። ሕጊ ወፂኡ። ቀተልቲ ዝነበሩ ሲ ገለ ግዲ ሸጊሮሞ ኮይኖም ወይ ዝኾነ ነገር ነይርዎ። ናይ ታሪክ ተቆጻጻሪ ኣምላኽ፣ ሃሌሉያ፣ ናይ ታሪክ ተቆጻጻሪ ኣምላኽ ዘይበሎስ ኣብ ህይወተይ ሲ ኣይከውንን እዩ። ኣምላኽ ናይ ኩሉ ተቆጻጻሪ እዩ። ነገራት እኳ ከምዝን ከምትን እንተኾነ ገሊኡ በዚ ፍርክሽ እንተበለካ፣ ገለ በዚ ህልም እንተበለካ፣ ገለ ጽልምት እንተበለካ፣ ዝኾነ ነገር ተኾነስ ኣምላኸይ ኣብ ዝፋኑ እዩ። እቲ ንሱ ዝበሎ ጥራይ እዩ ዝኸውን። ዘገርም፣ እዞም ሰባት እዚኣቶም የሱስ ተሰቒሉ ክመውት ፍቓድ ኣምላኽ ስለ ዝኾነስ ናይ ሮማ መንግስቲ ሕጊ ሓጊቡ። ኣይሁዳውያን ሓደ ሰብ ትቐትሉ ወይለኹም፣ ሕጊ እንተቐቲልኩም ክትቅተሉ ኢኹም። ቀደም ብእምኒ ገይሮም መቃበፅዎ ነይሮም ንጎይታ፣ ሓንሳ ኣይመፅሑ። ግና ጎይታ ኣምላኽና ናይ ታሪክ ተቆጻጻሪ ስለ ዝኾነ እቲ ሕጊ ስለ ዘይፈቕደሎም፣ ሕግና ኣይፈቕደልናን እዩ፣ ሰብ ክንቀትል ኣይንኽእልን ኢና፣ ንስኻ ቅተሎ ኢሎሞ ብናይ ሮማ ሕጊ ከዓ ጲላጦስ ከዓ ንስቕለት ኣሕሊፉ ከም ዝሃቦ ኢና ንርኢ። ስለዚ እቶም ወንጌላት፣ እቶም ሰለስተ ወንጌላት ክላሪፋይ ዘይገበርዎ፣ ዘየብርህዎ፣ ወንጌል ዮሃንስ ከዓ ግልፂ ገይሩ ክነግረና ከሎ ንርኢ ማለት እዩ። ኣምላኽ ይመስገን። እዚ ምስ በልና፣ ስለዚ እዞም ወንጌላት እዚኣቶም ሰለስቲኦም ኣርባዕቲኦም እቲ ዕላምኦም የሱስ ክርስቶስ ንሱ መድሓኒ ከም ዝኾነ፣ ወዲ ኣምላኽ ከም ዝኾነ ክገልጹ እተጻሕፉ እዮም። ዮሃንስ ወንጌል፣ ኣብ ዮሃንስ ሕጂ ክንመጽእ ኢና። ዮሃንስ ወንጌል ክንሪኦ ከለና የሱስ ንሱ ክርስቶስ ምዃኑ፣ የሱስ ንሱ ወዲ ኣምላኽ ምዃኑ ዝተጠቕመሎም ሓሙሽተ ተኣምራት ጽሒፉ ኣሎ። እተን ሓሙሽተ ተኣምራት ኣብ ወንጌል ዮሃንስ ዘለዋ፣ ቀዳመይቲ ተኣምራት ኣብ ቃና ናይ ገሊላ እተገብረ ንማይ ናብ ወይኒ ዝለወጠሉ ተኣምራት ኣሎ። ካልኣይ ተኣምራት ኣብ ኢየሩሳሌም ኣብ ቤት ሄስዳ ዝበሃል ሓሙሽተ ገበላት ተገብሮ ቀላይ ን38 ዓመት ተደኒሱ ዝነበረ ሰብኣይ ዝፈወሶ ካልኣይ ተኣምራት። ሳልሳይ ተኣምራት ን5000 ዝኣኽሉ ሰባት ብሓሙሽተ ጎጎን ብኽልተ ዓሳን ዝመገቦም ተኣምራት ተጻሒፉልና ኣሎ። ራብዓይ ተኣምራት ነቲ ብዕውሩ ዝተወልደ በጽሒ ሰብኣይ ዓይኑ ኸፊቱ ከም ዝርኢ ዝገበሮ ተጻሒፉልና ኣሎ። 9ይ ምዕራፍ ወንጌል ዮሃንስ። ናይ መወዳእታ ሓምሻይ ተኣምራት ነቲ ሞይቱ ራብዕቲ ገይሩ ጨንዩ ዝተባህለ ምዉት ኣልኣዛር ሰብኣይ ካብ ሞት ከም ዘተንስኦ፣ እዘን ሓሙሽተ ተኣምራት እዚአን ጥራይ እዩ ሃዋርያ ዮሃንስ ጽሒፉ ዘሎ። ካልእ ተኣምራት ኣይጸሓፈን። ከምቲ ዓንተወይ ዝበልክዎ ለምጻም ከም ተፈወሰ፣ ኣጋንንቲ ከም ዝወፁ፣ ካልእ ካልእ ኣይጸሓፈን። እዘን ሓሙሽተ ተኣምራት ግን መሪጹ ጽሒፍዎን፣ ሃይላይት ገይሩ ጽሒፍዎን። ንምንታይ ከም ዝጸሓፈን ከም ተጠቕመ እዘን ተኣምራት ክነግረና ከሎ ዓንተወይ ዘንበብክዎ፣ የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቂ መዛሙርቱ ገበረ፣ እዚአን ጥራይ ኣይኮናን ኢሉ። ሰሌክት ከም ዝገበረ፣ ከም ዝመረጸ። ብዙሕ ተኣምራት ገይሩ እዩ ጎይታ። ኣነ ግን ዘን ሓሙሽተ ተኣምራት መሪጸ ኣለኹ ኢሉ። ንምንታይ እዩ? ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም ብስሙ ህይወት ምእንቲ ክትረኽቡ እዩ ዝተጻሕፈ። ስለዚ ዘን ሓሙሽተ ተኣምራት ዝመረጸለን ምኽንያት ክነግር ከሎ፣ ነቲ ወንጌል ናይ የሱስ ክርስቶስ ምእንቲ ሳፖርት ክገብሮ፣ ኤቪደንስ ክኾኖ፣ ሓገዝ ክኾኖ፣ እኹላት እየን እዚአን ኢሉ ዓበይቲ ዝኾና ተኣምራት ኣብ ካልእ ወንጌላት ዘይንረኽበን ተጠቒሙ ንሪኦ። እቲ ካልኣይ፣ እዚ ክሪኦ ደልየ ዘለኹ፣ ኣብ መንጎ እዞም ክልተ ተኣምራት ተገብረሎም ሰባት ክንርኢ ይደሊ። ሓደ ኣብ ቤት ሄስዳ፣ ኣብ ቤት ምሕረት ዝነበረ፣ ን38 ዓመት ሰንኪሉ ዝነበረ ሰብኣይ፣ ጎይታናን መድሓኒናን የሱስ ክርስቶስ ዝፈወሶ። ሽሞም ኣይነግርን እዩ፣ በቲ ኩነታቶም እዩ ዝዛረብ። ነቲ ሓደ ስንኩል ከም ዝነበረ፣ ፓራላይዝድ ኮይኑ ዋላ ናይ ድኻም ነገር እዩ ሒዝዎ፣ ግልፂ ገይሩ ኣይነግርን እዩ። ን38 ዓመት ግን ዝተደነሰ ሰብኣይ ከም ዝነበረ ይዛረብ። ኣብ ወንጌል ዮሃንስ 9ይ ምዕራፍ ከዓ ወዲ ክንደይ ዓመት ከም ዝኾነ ይነግረናን፣ በፅሒ ሰብኣይ፣ ዓብይ እኹል ሰብኣይ፣ ፕሮባብሊ ወዲ 40 ኣቢሉ ይኸውን ከም ዝነበረ እሞ፣ ካብ ዝውለድ ኣትሒዙ ብርሃን ርእዩ ዘይፈልጥ ዓይነ ስውር ከም ዝነበረ፣ ነዚ ከዓ ጎይታ ከም ዝፈወሶ ይነግረና። ብዛዕባ ናይዚ ክልቲኡ ምዕራፋት ከነወዳድሮ ከለና፣ ሓሙሽተ ዓይነት ተመሳሰልቲ ነገራት ንርኢ። እተን ንሪአን ሓሙሽተ ዓይነት፣ ሓደ፣ ክልቲኦም ንነዊሕ ዘመን ዝሓመሙ ሰባት እዮም። 38 ዓመት፣ እቲ ከዓ ሙሉእ ዘመኑ በፅሒ ክሳዕ ዝኸውን። ዝመሳሰልሉ ካልእ፣ ርእሶም ባዕሎም ከስተናብሩ ዘይክእሉ፣ እቲ ሓደ ምግዱር፣ እቲ ሓደ ከዓ ዕውር፣ ኣብ ሰብ ተደጊፎም ሰብ ዘልዕሎም ሰባት ከም ዝነበሩ ንርኢ። እቲ ሳልሳይ ሓደ ምዃኖም፣ ንክልቲኦም ድማ ጎይታ ተኣምራት ገይሩሎም፣ ንክልቲኦም ፈዊስዎም። እቲ ራብዓይ ሓደ ዝኾኑሉ ከዓ፣ ክልቲኦም ተፈወሱሉ መዓልቲ ከዓ ብመዓልቲ ሰንበት እዩ ፈዊስዎም። ሓምሻይ፣ ክልቲኦም ብጸሓፍትን ፈሪሳውያንን ተፈቲኖም። ፍልልያቶም ክነግረኩም ዘገርም፣ ፍልልያቶም ናይዞም ሰባት እዚኣቶም እንታይ ዓይነት ካራክተር ከም ዝነበሮም፣ በበይኑ ዓይነት ልቢ፣ በበይኑ ዓይነት ኣተሓሳስባ፣ በብዓይነቶም ሰባት ከም ዝኾኑ፣ ኣየናይ ዓይነት ሰብ ኮን ክንከውን ንደሊ? እንታይ ዓይነት ሰብ ኮን ንኸውን? ክነግረኩም፣ ቀዳማይ እቲ ዓይነ ስውር። እቲ ዓይነ ስውር ድማ ሓሙሽተ ነገራት ፍልልያቶም ክነግረኩም እየ። እቲ ዓይነ ስውር ንዝፈልጦ ሓቂ ዝጸንዓሉ እምበር ዘየመሳምስ ሰብ እዩ ነይሩ። ኣየመሳምስን። ሓቂ ምስ ፈለጠስ ነታ ሓቂ ቀጥ ኣቢሉ ዝሕዛ። እታ ሓቂ ምስ ሓዘ ብምንም ነገር ንየማን ወይስ ንጸጋም ዘይብል፣ ትብርሃሉ እታ ሓቂ እምበር፣ እቲ ሓቂ ምስ ሓዘ ዘይልወጥ፣ ጽኑዕ፣ ኣብዚኣ ዝውጋእ፣ በዚ ናህና ኣዘራርባ፣ ኣብዛ ግንባር፣ ኣብዚኣ እየ ዝውጋእ ዝብል ዓይነት፣ ሓቂ ምስ ፈለጥኩሲ ድሕር ዘይብል ዓይነት ሰብ ከም ዝነበረ ንርኢ። ኣብ ጥቕሲ 24፣ ሽዑ ነቲ ዕውር ዝነበረ ሰብኣይ ካልኣይ ሳዕ ጸዊዖ እሞ፣ እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና። ንየሱስ ክርስቶስ ሓጥእ እዩ ኢሎሞ። እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና፣ ንኣምላኽ ክብሪ ሃብ በልዎ። ሽዑ ንሱ መሊሱ፣ ኣነስ ሓጥእ ምዃኑ ኣይፈልጥን፣ እታ ዝፈልጣ ሓቂ ግን ክነግረኩም እየ ኢልዎም። ዕውር ከም ዝነበርኩ ሕጂ ኸዓ እርኢ ከም ዘለኹ፣ እዚኣ ሓንቲ ነገር ይፈልጥ፣ ካብዚኣ ግን ንየማን ኣይብል ንጸጋም ኣይብል፣ ዕውር ነይረ ርኤ፣ ከተኽሕዱኒ ትኽእሉን ኢኹም ኢልዎም። እቲ ሓደ ብኣንጻሩ ኸዓ፣ እቲ ስንኩል 38 ዓመት ተደኒሱ ዝነበረ ሰብኣይ። እዚ ሰብኣይ እዚ ግን እቲ ባህሪኡ እንተርኢናዮ፣ መጉረምረሚ፣ ከሳሲ፣ መስተማሰሊ ዓይነት ባህሪ እዩ ነይርዎ። ፍሉይ ዝኾነ እቲ ህይወቱ ኣዝዩ ኣይፈተኽዎን። ኣብ 5ይ ምዕራፍ ዘንበብክዎ ሰብኣይ ኣይፈተኽዎን። ከም ዘይትፈትዎ ኸዓ ይፈልጥ። ምኒኑ ዓይነት እዩ። ሽግሩ ዘጋውሕ ዓይነት እዩ ነይሩ። የሱስ መጺኡስ ነዊሕ ዘመን ምሕማሙ ፈሊጡ ኣብቲ ቤት ምሕረት ዝበሃል ቦታ መጺኡ፣ "ክትሓዊ ዶ ትደሊ ኢኻ?" እንተበሎስ፣ እቲ ሕሙም ግና ዛንታ ኣብዚሑ፣ መስተማሰሊ። ሓልፍ ደልካዮ ደይ ከማያ ናተይ ነገር ደኣ፣ ሰብ የብለይ፣ ዘመድ የብለይ፣ ዝሕግዘኒ የብለይ፣ ኣነ ምስኪን። መመሳመሲ፣ መስተማሰሊ፣ መጉረምረሚ ሰብኣይ። ጎይታይ፣ እቲ ማይ ምስ ተንቀሳቐሰ ናብቲ ቀላይ ዝወስደኒ ሰብ የብለይ። ኣነ ክሳዕ ዝመጽእ ካልእ ይሓዊ፣ ኣነ ግን ኣይሓውን። ቀዲሙኒ ካልእ፣ ኩሉ ሓውዩ ይኸይድ፣ ኣነ ኸኣ ኣይሓውን። መስተማሰሊ። እቲ ካልኣይ፣ እቲ ዓይነ ስውር፣ ካልኣይ ባህሪኡ ተባዕ፣ ፍርሃት ዝበሃል ዘይብሉ፣ ዘይፈርሕ ሰብ እዩ ነይሩ። እንታይ ኮይኑ? ሽዑ ንሳቶም፣ "እንታይ ከ ገበረልካ? ከመይ ገይሩ ኣዒንትኻ ከፈተልካ?" በልዎ። ንሱ ኸኣ፣ "ቅድሚ ሕጂ ነጊረኩም፣ ምንም ኢንቲሚዴት ኣይከውንን እዩ። ቅድሚ ሕጂ ነጊረኩም፣ ኣይሰማዕኩምን። ንምንታይ ከም ብሓድሽ ክትሰምዑ ትደልዩ ኣለኹም?" ሕልፍ ኢሉ፣ "ንስኻትኩም ዶ ደቂ መዛሙርቲ ክትኮኑ ትደልዩ ኣለኹም ኢኹም?" ኢሉ። ስግር ኢሉ። ምንም ኣይዓጦን እዩ። ተባዕ ሰብኣይ። ተባዕ። ተባዕ። "ደቀ መዝሙር ናይ ጎይታ ክትኮኑ ትደልዩ ኣለኹም?" ኢሉ መለሰሎም። ንሳቶም እዚኣ ዘሕረቐቶም፣ ከምዚኣ ገይራ ዘሕረቐቶም፣ ኣብዚኣ በፂሓቶም። ንሳቶም ከዓ ፀረፍዎ። ኣይግድሶን እዩ እሱ። "ንስኻ ወደ መዝሙር ናይ የሱስ ኢኻ" ኢሎሞ። "ንሕና ግና ናይ ሙሴ ደቀ መዛሙርቲ ኢና" ኢሎሞ። ድሓር ኣብ 33 ጥቕሲ እንታይ ኢሎም? "እዚ ካብ ኣምላኽ እንተዘይከውንሲ" ይቕፅለሎም እዩ ዘሎ። "ገለ ክገብር ኣይምተኻእለን ነይሩ። ካብ ኣምላኽ እዩ። ካብ ኣምላኽ።" ኣይፈለጦን ኣሎ። ኣይረኣዮን። ኣይረኣዮን እኮ። ምኽንያቱ ፀብሪ ገይሩ ዓይኑ ለኺዎ ብዕውሩ ከሎ ኣይረኣዮን። እንታይ ከም ዝመስል መልክዑ ይረኣዮን። ፀብሪ ገይሩሉስ ኣብ ሰሊሆም ዝበሃል ቦታ ከድካ እንታይ ግበር እዩ? ተሓፀብ ኢልዎ። ተሓፂቡ ርእዩ። ግን ድምፁ ደኣ እዩ ሰሚዑ እምበር ኣይረኣዮን እንታይ ከም ዝመስል። "እዚ ሲ ካብ ኣምላኽ ዝመፀ እዩ እብለኩም ኣለኹ ኣቱም ሰባት፣ እነግረኩም ኣለኹ" ኢልዎ። ተባዕ እዩ ነይሩ። እቲ ሓደ ግን ዘገርም እዩ። ምእንቲ ስርዓት ኢሉስ ንሓቂ ዝጠልም ሰብኣይ እዩ። ምእንቲ ስርዓት። ዝገርመኩም ሰንበት እያ። ክልቲኦም ከዓ ሰንበት እዮም ተፈዊሶም። ሰንበት እያ። እቶም ፈሪሳውያን ከዓ እዛ ሰንበት ተዘይተኸብረት ኢሎም ዘገርም ዓይኖም ዓዊሩ እዩ። መፂኦም፣ እሱ 38 ዓመት ተደኒሱ እዩ ነይሩ። "ሎሚ እኮ ሰንበት" ኢሎሞ። "ሰንበት እኮ እዩ። ከመይ ጌርካስ ዓራትካ ተሰኪምካ ትኸይድ? ሓጢኣት ጌርካ፣ ስርዓት ኣፍሪስካ" ኢሎም። ኣነ እንተዝኸውንሲ ምበልኩም። "ዓራትካ ኣልዒልካ፣ ኣታ 38 ዓመት እኮ እየ ተደኒሰ ነይረ። 38 ዓመት ርኢኹምኒ ትፈልጡን፣ በፂሕኩምኒ ትፈልጡ፣ ሓቲትኩምኒ ትፈልጡ። ድሕሪ 38 ዓመት ደቂሰላ ዝነበርኩ ዓራት ተሸኪመስ ክትከሱኒ። ሰንበት ባዕላ ትፈልጥ። 38 ዓመት ተደኒሰ እኮ እየ ነይረ። ስርዓትኩም፣ ስርዓትኩም ክትብሉስ እዚ ተገብረለይ ተኣምራት ሲ ትርእይዎን? 38 ዓመት።" ንሱ ግን እንታይ ኢልዎም? ፈራህ እዩ። ፈራህ። ተገብረሉ ረሲዕዎ። 38 ዓመት ተደኒሱ ከም ዝነበረስ ረሲዕዎ። እንታይ ኢልዎም? እታ መዓልቲ እያ ሰንበት እያ ነይራ። ስለዚ ኣይሁድ ነቲ ዝሓወየ ሰብኣይ፣ "ሎሚ ሰንበት እያ እሞ ዓራትካ ክትፀውር ኣይተፈቕደልካን" ምስ በልዎስ፣ ንሱ ግና፣ "ኣነ ደኣ እሞ እንታይ ኣይምገበርክዋን ነይረ። እዛ ዓራተይሲ ኣይምተሸከምክዋን ብሰንበት። እቲ ዘሕወየኒ ዓራትካ ኣልዕል ኢሉኒ እንታይ ደኣ ክገብር? ንዑ ሕተት፣ ንሱ እዩ በዳሊ።" እንታይ ዝብል ዘሎ? ኣነ ኣይኮንኩን። ንሱ እዩ፣ ንዓይ ኣይትኽሰሱኒ። ንሱ እቲ ዘሕወየኒ፣ ንሱ እዩ በዳሊ። Imagine. Imagine what kind person this person is. ኣሕሊፉ ዝህብ ህዉኽ፣ ተገብረሉ ዘይፈልጥ። ስርዓትን ሕግታትን ክብልሲ ነቲ ቀንዲ ተኣምራት ናይ ኣምላኽ ዘይርኢ ዕውር እዩ። እቲ ዓይነ ስውር እቲ ሳልሳይ ውሬታ ዝመልስ ሰብኣይ፣ መመስገኒ ሰብኣይ እዩ ነይሩ። መመስገኒ ተገብረሉ ዝፈልጥ፣ ኣነ እኮ ተገይሩለይ እዩ ዝብል። እቲ ዕውር እንታይ ኢሉ? ንሕናስ ኣምላኽ ንሙሴ ከም ተዛረቦ ኢሎሞ ንፈልጥ ኣለና፣ እዚ ግና ካበይ ምዃኑ ኣይንፈልጥን ኢና በልዎ። መመስገኒ። እቲ ሰብኣይ ከዓ ካበይ ምዃኑ ዘይምፍላጥኩምሲ ዘገርም እዩ። ንኣይ ግና ኣዒንተይ ከፊትለይ። ውሬታ ዝመልስ፣ ተገብረሉ ዝፈልጥ፣ ተገብረሉ ዝፈልጥ ሰብኣይ እዩ ነይሩ። እቲ ካብ ድንስና ዝሓወየ ሰብኣይ ግና ኣሕሊፉ ዝህብ ህውኽ እዩ ነይሩ። ዘገርም፣ የሱስ ርሕቕ ኢሉ ስለ ዝነበረ ከመይ ከም ዝመስል እንታይ ከም ዝኾነ ኣይረኣዮን። ዓራትካ ኣልዒልካ ኺድ ክብሎ ከሎስ መልክዑ ኣየለለዮን። ደሓር ኣብ መወዳእታ ክንሪኦ ኢና፣ ንክልቲኦም ጎይታ ተገሊጹሎም ኣብ መወዳእታ መጺኡ። ኣብ መወዳእታ ነቲ ሓደ ካብ ቤት መቕደስ ቀሊዖም ኣውፂኦሞ ምስ ሰጎግዎ፣ ነቲ ዓይነ ስውር። እዚ ሓደ ግን ኣብ ቤት መቕደስ ኮይኑ እናዘለለ ኣብ ቤት መቕደስ፣ እቲ ተሰጒጉ፣ እቲ ኸዓ ኣብ ቤት መቕደስ ተረኺቡ ማለት። እቲ ድኑስ ዝነበረ ቤት መቕደስ እዩ ጸኒሕዎ። ኣሕሊፉ ዝህብ ምዃኑ ጎይታ የሱስ ምስ ተረኣዮ፣ ርኢ ምስ ኣበሎስ፣ ንሱ ምዃኑ ምስ ፈለጠስ፣ ወርሽፕ ኣይገበሮን። እዋይ፣ ደፈወስካኒ ጎይታይ፣ ካብ ስንክልናይ ዘውፃእካኒ፣ 38 ዓመት ተደኒሰ ዝርእየኒ ዝሓስበለይ ሰብ ዘይብለይ ኮይነ ተኾኒነ ዝነበርኩ ሰብ ዘድሓንካኒ ኢሉስ ክሰግድ ይግብኦ። እዚ ሰብኣይ እዚ ግን እቲ ልቡ ከም ገለ ዓይነት እዩ። ምስ ረኣዮስ፣ እቲ ቃል ክነግረና ከሎ፣ እቲ ሰብኣይ ከይዱ ናብቶም ኣይሁድ ክቐትልዎ ከም ዝደልዩ እኮ ፈልጥ ኣሎ። ክቐትሎ ይደልይዎ ከም ዘለዎ ፈሊጡ እናጎየየ ናብቶም ኣይሁድ ከይዱ እቲ ዘሕወዮ የሱስ ምዃኑ ነገሮ። እቲ ዘሕወየኒ ብሰንበት ተሸከም ዓራትካ ኢሉ ዘሸከመኒ፣ ሕጊ ከፍርስ ዝገበረኒ ክነግረኩም የሱስ እዩ ኢሉ ኣሕሊፉ ሂብዎ። ስለዚ ብሰንበት እዚ ስለ ዝገበረ ኣይሁድ ንየሱስ ይሰግዎ፣ ክቐትልዎ እውን ይደልዩ ነበሩ። ስለ ከቕትሎ ኢሉስ ነቲ ዝፈወሶ ሰብኣይ ከይዱ ሓሊፉ ክህቦ ከሎ ንርኢ። ድሓር የሱስ ምስ ተገልጸሎም፣ ንኽልቲኦም ተገሊጹሎም፣ ነቲ ዓይነ ስውር ምስ ተገለጸሉ ኣይረኣዮን፣ መልክዑ እንታይ ከም ዝመስል ኣይፈለጦም። ድሓር ኣብ ደገ ከም ዘውፅዎ፣ ከም ሰጎግዎ ፈሊጡ የሱስ መጺኡ ነቲ ዓይነ ስውር ተራኺቦ፣ "ኣታ" ኢልዎ። "ኣቤት፣ ብወዲ ኣምላኽ ዶ ተኣምን ኢኻ?" ሓታቲ ኸ እዩ። ሓታቲ፣ ሓቂ ክፈልጥ እንታይ ዝገብር? ዝሓትት። ድሓር እንታይ ኢልዎ? "ንስኻ ጎይታይ፣ ብኡ ክኣምንሲ መን እዩ ንሱ?" ኢሉ መለሰሉ። የሱስ ድማ፣ "ርኢኻዮ፣ እዚ ምሳኻ ዝዛረብ ዘሎ ንሱ እዩ" ኢሉ። ንሱ ኸ እንታይ ኢሉ? "ጎይታይን ኣምላኸይን፣ ጎይታይን ኣምላኸይን።" እቲ ሓደ እንታይ ገይሩ? ክሕሱ ናጎየ ኸይዱ። እዚ ግን እንታይ ኢሉ? ወሬታት ተገብረሉ ዝፈልጥ ዝዓይነ ስውር፣ ጎይታይን ወሬታ ዝመልስ ሰብ ከም ዝኾነ ነስተውዕል። ኣብ መወዳእታ ጎይታ ብዛዕባ ክልቲኦም ተዛሪቡ። ብዛዕባ ክልቲኦም፣ ብዛዕባ እቲ ዓይነ ስውር ሽልማት ንእዶ ካብ ጎይታ ረኺቡ፣ ንእዶ ረኺቡ። የሱስ ድማ፣ "ኣነ እቶም ዘይርእዩ ምእንቲ ክርእዩ፣ እቶም ዝርእዩ ኸዓ ክዕሩ እየ ናብዛ ዓለም እዚኣ ዝመጻእኩ" ኢሉ። "ንስኻሲ ብሩህ ዓይኒ ኣለካ" ኢልዎ። "ኣብ ብርሃን ኣቲኻ ኢኻ፣ ዕውር ኣይኮንካን፣ ትርኢ ኢኻ" ኢሉ። ድሓር እቶም ኣይሁድ ኣብኡ ስለ ዝነበሩስ፣ "ንሕና ኸ ዕውራት ምዃንና ዲና?" ኢሎሞ። ዕውራት ተትኾኑሲ ኢሎም ሓጢኣት ኣይምኾነኩምን ነይሩ። እንርኢ ኣለና እናበልኩም ግን ዕውራት ኢኹም፣ ኣይረኣኹሞን። እዚ ሰብኣይ እዚ ግን ዓይኑ እኳ እንተተዓወረ ልቡ ግና ብርሃን እዩ፣ ዝርኢ እዩ። እዚ ዝርኢ እዩ፣ ብርሃን ዘለዎ እዩ። ካብቶም ብርሃን ዝረኸቡ እዩ። ኣዒንቲ ልቡ ዝተኸፍተ እዩ፣ ጽድቂ ዝረኸበ እዩ ኢሉ መስኪሩሉ ንኢድዎ። ነቲ ፓራላይዝ ን38 ዓመት ፓራላይዝ ዝኾነ ግን ንዑ ኸዓ ረኺብዎ ጎይታ። ኣትዩ ቤት መቕደስ ጸኒሕዎ። ምናልባት እጽሊ ነይረ ኸውን። ጎይታ እግዚኣብሔር፣ ሃሌሉያ፣ ሰበይቲ ጌርካ ስለ ዘይፈጠርካኒ፣ ካብ ኣይሁድ ስለ ዝኾንኩ፣ ካብ ገንዘበይ ዕሽር ስለ ዝህብ ኣመስግነካ እብል ነይሩ ኸውን። ከምኡ እንዲዮም ዝብሉ እቶም ፈሪሳውያን። ጎይታ መጺኡ የሱስ ኣብ ቤት መቕደስ ረኺብዎ። ኣታ ኢልዎ፣ እንሆ ሓዊኻ ኣለኻ ኢሉ። ድሓር እንታይ ኢልዎ? ካብዚ ዝገድድ ከይረኽበካስ መሊስካ ኣይትበድል፣ ዝገደደ ክረኽበካ እዩ ንዓኻ ኢሉ። ኣካይዳኻ ይጸበቐን ኣሎ። ኣብ መወዳእትኡ ካልእ ዝገደደ፣ ዝገደደ መቸም ኣይናይ ምዃኑ ንፈልጦ ኢና። እንታይ ዝገደደ? ካብ ዝገደደ፣ ዝገደደ ንብሎ እንታይ? ኣምላኽ ዝገደደ ክብል ከሎ እንታይ? ካብ ሞት ዝገደደ፣ ካብ መከራ ዝገደደ ናይ ዘላለም ጥፋት እዩ፣ ገሃነመ እሳት እዩ። ካብዚ ዝገድድ ከይረኽበካ ምስንካል ደሓን እዩ። ካብ ምስንካል ንላዕሊ ካልእ ከይመጸካ ጎይታይን ኣምላኸይን ኣይበሎን፣ ኣይተቐበሎን። ነቲ ዝፈወሶ 38 ዓመት ካብ ድንስና ዘለዓሎሲ ጎይታይን ኣምላኸይን ከይበሎ፣ ከትሕዞን ከቕትሎን ጥራይ ሓሲቡ። ጎይታ ኸዓ ካብዚ ዝገድድ ከይረኽበካስ ተጠንቀቕ። ንሕና ካብዞም ሰባት ንላዕሊ ዘደንቕ ተኣምራት ተገበረልና ሰባት ኢና። ነፍሲ ወከፍና። ኣቤት ዘደንቕ ተኣምራት ናይዞም ሰባት እዚኣቶም። ካብ ዝውለድ ርእዩ ዘይፈልጥ በጽሒ ሰብኣይ ክርኢ ዓቢ ተኣምራት እዩ። ን38 ዓመት ተዛዊሩ ዘይፈልጥ ሰብኣይ ክዛወር ዓቢ ተኣምራት እዩ። ካብዚ ኩሉ ተኣምራት ዝበሃል ዝዓቢ ተኣምራት ግና ኣሎ። እቲ ካብ ኩሉ ዝዓቢ ተኣምራት ድማ ተኣምራት ምድሓን፣ ተኣምራት ናይ ዘላለም ህይወት፣ ካብ ሓጢኣትካ ምውጻእ፣ ካብ ሓጢኣትካ ነጻ ምዃን፣ ኣብ ኣምላኽ ጽድቂ ምርካብ እቲ ዝዓበየ ተኣምራት እዩ። ስለዚ ነፍሲ ወከፉ ነቲ ብጥቓኹም ዘሎ ተራእዩ ዘይፈልጥ ተኣምራት ተገበረልካ ሰብ ኢኻ በል። ተኣምራት ተገበረሎም ሰባት እዮም ኣብዚ ዘለዉ። ካብ 38 ዓመት ድንስና ዝሓወየ ንላዕሊ ተኣምራት ተገብረሎም ሰባት ኣብዚ ቦታ እዚ እርኢ ኣለኹ። ካብ ዝውለድ ኣትሒዙ ዕውር ዝነበረ ካብ ዝተገብረሉ ተኣምራት ንላዕሊ ዝተገብረሎም ተኣምራት ኣብዚ ኣለዉ። ዝተገበረሉ ተኣምራት እስኪ ኢዱ የልዕል። ተኣምራት ብምንም ከነወዳድሮን ከነመሳስሎን ዘይንኽእል ተኣምራት ዝረኸብና። ሓደ መዓልቲ ዕውራት ዝነበርና፣ ሕጂ ግና ንርኢ ዘለና፣ ዝደሓና ኢና። ግን እንታይ ኮን ይኸውን ግብረ መልሲ ናህና ንኣምላኽ? ኩላትና ተገይሩልና እንድዩ። ከምዚ ኣብ ቤት ሄስዳ ዝነበረ ሰብኣይ ድዩ እቲ ግብረ መልሲ ንህቦ ዘለና? ውሬታ ንመልስ ሰባት ዲና? ኣብ ሓቂ ንጸንዕ ሰባት ዲና? ጎይታይን ኣምላኸይን እናበልና ንሰግድ ሰባት ዲና? ምስኡ ንኸይድ ሰባት ዲና? እንተመጺኡ ተመሊሱ ርእዩናስ ኣታ ዶብለና እንታይ ኮን ምበለና? ኣየናይ ዓይነት ካራክተር ዘለዎ ሰብ ኢና? እስኪ ርእስና ንመርምር። ኣነ ነታ ኣብ ምዕራፍ 5 ዘሎ ሰብኣይ እንታይ ኢለ እየ? ጸሊአዮ ኢለኩም። ኩሉ እቲ ህይወቱ ጸሊአዮ። ጸሊአዮ። ክንደይ ሰብ ከምኡ ከም ዘሎ ኸዓ ተገርም እዩ። ክንደይ ሰብ ወሬታ ዘይመልስ፣ መጉረምረሚ፣ ንኣምላኽ ዘይርኢ፣ ሓሳቡ ብምድራዊ ነገር ጥራይ ዝተታሕዘ፣ ንእግዚኣብሔር እቲ እተገበረሉ ናይ ምድሓን ነገር ዘይጽብጽብ፣ ናይ ዘላለም ህይወት ዝረኸቦ፣ ካብ ጥፍኣት ዝወጾ፣ ኣብ መንግስቲ ኣምላኽ ዝኣተዎ ዘይዝክር ሰብ ብዙሕ እዩ። ሎሚ ግና ትኹነልና እዛ መዓልቲ እዚኣ ከምቲ ዓይነ ስውር ሓቂ ዝሓዝና፣ ኣብ ሓቂ ንጸንዕ፣ ተባዓት፣ መማሰውቲ፣ ንእግዚኣብሔር እነኽብር፣ ከምዝን ከምትን ዘይንብል፣ ኣብ እምነትና ደው ንብል ሰባት ክንከውን እግዚኣብሔር ይርድኣና። እግዚኣብሔር ምስ ኩልና ይኹን። ክብሪ ንኣምላኽ ይኹን። ስለዚ መጉረምረምትን መስተማሰልትን ዲና ወይስ መመስገንቲ? ንሓቂ ፈሊጥና ኣጽኒዕና ሒዝና ዶ ኣሎና ወይስ ከከም ኩነታቱ በሃልቲ ኢና? ኣምላኽ ዝገበረልና ዲና ንጽብጽብ ወይስ ዝጎደለና ዘይተገበረልና ኢና ንጽብጽብ? ሓቂ ክንፈልጥ ንጽዕር ዶ ወይስ ሃካያት ክንፈልጥ ጻዕሪ ዘይንገብር ሰባት ኢና? ሎም መዓልቲ ብዛዕባናስ መስክሩ እንተዝበሃል፣ ብዛዕባናስ እንታይ ኮን ምስ ተባህለ፣ ከምቶም ቅዱሳን ብኽልተ ነገር ዝተመስከረሎም ሰባት ዶ ምኾንና ወይስ ከም ካልእ ብእምነትናን ብፍቕርናን እንፍለጥ ሰባት ክንከውን እግዚኣብሔር ይደግፈና።